ሃሌሉያ። ንሱ በይኑ ህያው እዩ። ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ክንጅምር ኢና። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ትማልን ሎምን ንዘለኣለም ንሱ እዩ። ሃሌሉያ። ኣይተለወጠን ጎይታ። ሃሌሉያ። ጎይታ ነመስግነካ ኣሎና። ሃሌሉያ። ጎይታ ንባርኸካ ኣሎና። ሃሌሉያ። ልዕል ነብለካ ኣለና ጎይታ። ሃሌሉያ። ቅዱስ፣ ቅዱስ፣ ቅዱስ። መን ኣሎ ኸማኻ ጎይታ? ሃሌሉያ። ንስኻስ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ክንከይድ ጎይታ? ሃሌሉያ። ምሳኻ ተሰማሚዕና ኣሎ። ምሳኻ ጥዒምና ኣሎ ጎይታ። ሃሌሉያ። ንስኻ ሰናይ ኢኻ፣ ንስኻ ፍጹም ኢኻ ጎይታ። ሃሌሉያ። እሙን ኢኻ ጎይታ። ሃሌሉያ። ፍቕርኻ በዝሓልና ጎይታ። ሃሌሉያ። ምሕረትካ በዝሓልና ጎይታ። ሃሌሉያ። ሃሌሉያ፣ ሃሌሉያ። ብኣኻ ንኣቱን ንወፅእን ኣለና ጎይታ። ሃሌሉያ። እቲ ሰናይካ ይበዝሓልና ጎይታ። ሃሌሉያ። ዕለት ዕለት ይበዝሓልና ጎይታ። ሃሌሉያ። ካባኻ ዝተላዕለ። ሃሌሉያ። ጎይታ ተመስገን፣ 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 ተመስገን። ልዕል ነብለካ ኣለና ጎይታ። ሃሌሉያ። መን ኣሎ ኸማኻ ንብል ኣለና ጎይታ። ሃሌሉያ። ሰማይን ኣብ ምድርን ሙሉእ ስልጣን ዘለካ ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ንሰማይ ብዘይ ዓንዲ ዘቆምካ ጎይታ። ሃሌሉያ። ኦ ኢየሱስ፣ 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 ኢየሱስ። ሃሌሉያ፣ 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 ሃሌሉያ። ኢየሱስ ተባረኽ ጎይታ፣ ልዕል በል ጎይታ። ሃሌሉያ። ከማኻ ዝበለ የለን ኢየሱስ። ሃሌሉያ። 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 ምን አለ አበይ አለ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ ብግርማ ብኽብሪ ንጎይታ ዝመስሎ መን ኣሎ? ከማኻ ኣይርኤኹን ከምልኸካየ፣ ከማኻ ኣይርኤኹን ሰግደልካየ፣ ከማኻ ኣይርኤኹን ከምልኸካየ፣ ከማኻ ኣይርኤኹን ሰግደልካየ፣ ከማኻ ኣይርኤኹን ከምልኸካየ፣ ከማኻ ኣይርኤኹን ሰግደልካየ፣ ከማኻ ኣይርኤኹን ከምልኸካየ፣ ከማኻ ኣይርኤኹን ሰግደልካየ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብኽብሪ ንየሱስ ዝመስሎ መን ኣሎ? የለን። ሃሌሉያ። ከማኻ ዝበለ የለን የሱስ። ሃሌሉያ። ከማኻ ዝበለ የለን ጎይታ። ሃሌሉያ። ንስኻ ፍሉይ ኢኻ ጎይታ። ሃሌሉያ። ጎይታ ተመስገን፣ ተመስገን፣ ተመስገን። ልዕል ነብለካ ኣለና ጎይታ። ሃሌሉያ። ነኽብረካ ኣለና የሱስ። ሃሌሉያ። ክብሪ፣ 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 ክብሪ ንዓኻ ጎይታ። ሃሌሉያ። ጎይታ ሕጂ ንልምን ኣለና። ሃሌሉያ። ንስኻ ምሳና ክትከውን። ሃሌሉያ። ሓንትስ ንስኻ ጥራሕ ምሳና ሃሉ ጎይታ። ሃሌሉያ። ብመንፈስካ ክትህሉ ምሳና እግዚኣብሔር ኣቦ። ሃሌሉያ። ኣብ ናብራና ክትነብር ምሳና። ሃሌሉያ። ክትህሉ ምሳና። ሃሌሉያ። ሃሌሉያ። ኣብ ቤትና ክትነብር ኢየሱስ። ሃሌሉያ። ኣብ ስራሕና እውን ከምኡ፣ ኣብ ኩሉ ዕለታዊ መነባብሮና እግዚኣብሔር ኣቦ ምሳና ክትዋሳወስ እግዚኣብሔር ኣቦ ምሳና ክትንቀሳቐስ፣ ምሳና ክትከውን ጎይታ። ሃሌሉያ። ክትዓዪ ጎይታ። ሃሌሉያ። ንህይወትና ከተበርትዓ ጎይታ። ሃሌሉያ። ካብ ክብሪ ናብ ክብሪ መመሊስካ ከተሰጋግራ ጎይታ ንጽሊ ኣለና። ሃሌሉያ። እግዚኣብሔር ኣቦ፣ ሃሌሉያ፣ ስለቲ ኩሉ ሰናይካ ነመስግነካ፣ ስለቲ ኩሉ ጽቡቕ ኣባና ዘለካ እግዚኣብሔር ኣቦ፣ ብኣና ዝዓለምካዮ እግዚኣብሔር ኣቦ፣ ዝመደብካዮ ነገር ኩሉ እግዚኣብሔር ኣቦ፣ ሃሌሉያ። ጎይታ፣ ኣብ ግዚኡ ኩሉ ሰናይ ትገብር ኣምላኽ ኢኻ እሞ ጎይታ ነኽብረካ ኣለና፣ ነመስግነካ ኣለና ጎይታ። ሃሌሉያ። ተባረኽ፣ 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 ተባረኽ እግዚኣብሔር ኣቦ። በዛ ምሸት እዚኣ ዝደልዩኻ እውን እግዚኣብሔር ኣቦ ክትርከበሎም ንጽሊ ኣሎና እግዚኣብሔር ኣቦ። ኦ ሃሌሉያ፣ ንስኻ ትፈልጥ ኢኻ እንታይ ከም ተድልዮም እሞ እግዚኣብሔር ኣቦ። ኦ ጎይታ፣ ክትርከበሎም ግን ስሊኦም ንጽሊ እግዚኣብሔር ኣቦ። ሃሌሉያ። ኦ ጎይታ፣ ተረኸበሎም። ሃሌሉያ። ንዝተጨነቑ እግዚኣብሔር ኣቦ ሎሚ ፍትሒ ክትኮኖም እግዚኣብሔር ኣቦ። ሃሌሉያ። ንዝጠመዩ እግዚኣብሔር ኣቦ ንስኻ በረኸት ኮንካ ክትርከበሎም እግዚኣብሔር ኣቦ። ሃሌሉያ። ኦ ኣምላኽና ንጽሊ ኣሎና። ሃሌሉያ። ዝሓመሙ ዘለዉ እውን እግዚኣብሔር ኣቦ፣ ሃሌሉያ፣ ብስም ጎይታና የሱስ ክርስቶስ ክሓውዩ እግዚኣብሔር ኣቦ ንጽሊ ኣሎና እግዚኣብሔር ኣቦ። ሃሌሉያ። እሱራት እውን ብወንጌልካ እግዚኣብሔር ኣቦ ሎሚ እግዚኣብሔር ኣቦ ተኣምር ክትገብር ኣብ ህይወቶም ንጽሊ እግዚኣብሔር ኣቦ። ስለኦም እግዚኣብሔር ኣቦ ከም መተኣስርቶም ኮንኩም ጸልዩ ኢልካና ኢኻ እሞ እግዚኣብሔር ኣቦ በዚ ምሸት እዚ እውን ንጽሊ ኣለና ጎይታ። ሃሌሉያ። ኦ ኣምላኽና ንስኻ ሰናይ ኢኻ። ከማኻ ዝበለ ኣምላኽ የለን ጎይታ። ሃሌሉያ። ከማኻ ዝበለ ሰናይ የለን ጎይታ። ሃሌሉያ። ኦ ኣምላኽ ክትርከበልና ሕጂ እውን እግዚኣብሔር ኣቦ ብምልኣት ክትርከበልና እግዚኣብሔር ኣቦ። ሃሌሉያ። ሓንቲ ነፍሲ ክትድሕን እግዚኣብሔር ኣቦ። ሃሌሉያ። ንዓኻ ክትፈልጥ እግዚኣብሔር ኣቦ። ሃሌሉያ። ናትካ ፍቕሪ፣ እቲ ናትካ ምሕረት እግዚኣብሔር ኣቦ፣ ሓንቲ ነፍሲ በዚኣ ምሸት እውን እንተኾነት እግዚኣብሔር ኣቦ፣ ሃሌሉያ፣ ንስኻ ክትርከብ ጎይታ፣ ሃሌሉያ፣ ንጽሊ ኣሎና። ኣምላኽና ንስኻ ሰናይ ኢኻ፣ ሃሌሉያ። ንስኻ ጥራሕ ምሳና ሃሉ ጎይታ፣ ንስኻ ጥራሕ ምሳና ኩን ኩሉ ግዜ እግዚኣብሔር ኣቦ። መንፈስካ ጥራሕ ምሳና ይኹን፣ ሃሌሉያ። ንስኻ ምሳና እንተለኻስ ኩሉ ምሳና ክህሉ እዩ ጎይታ፣ ሃሌሉያ። ኦ ጎይታ ተባረኽ፣ ተባረኽ፣ ተባረኽ። ልዕል ነብለካ ኣለና ጎይታ፣ ሃሌሉያ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። መን ኣሎ ከማኻ ንብል ኣለና ጎይታ፣ ሃሌሉያ። የሱስ፣ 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 ስምካ ንጽዋዕ ኣለና በዚ ምሸት እዚ እግዚኣብሔር ኣቦ። ስምካ እምባና እዩ፣ ሃሌሉያ። ስምካ ከውሕና እዩ እግዚኣብሔር ኣቦ፣ ሃሌሉያ። ሃዲምና ንዕቀበሉ ስምካ እግዚኣብሔር ኣቦ። ሎሚ እውን ንጽውዖ ኣለና የሱስ ስምካ፣ ሃሌሉያ። እቲ ቅድሚ ሕጂ ተኣምራት ዝገበረ ሎሚ እውን ስምካ ተኣምር ክገብር እግዚኣብሔር ኣቦ፣ ሃሌሉያ። ኦ ጎይታ፣ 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 ጎይታ። ሃሌሉያ፣ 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 ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ንሱ በይኑ ጎይታ እዩ። ሃሌሉያ። ከምኡ ዝበለ ኣምላኽ የለን። ሃሌሉያ። ብኡ ደስ ክብለና ይግብኦ እዩ። ሃሌሉያ። የሱስ፣ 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 የሱስ። ተመስገን የሱስ፣ ተመስገን የሱስ። ሃሌሉያ። ሃሌሉያ። እስኪ ካብ ቃሉ ኸዓ ክንርኢ ኢና። ሃሌሉያ። ኣብ ኢሳያስ ምዕራፍ 45 ጥቕሲ 2 ክንሪኣ ኢና። ሃሌሉያ። ብኡ ጌርና ድማ መሊስና ክነምልኾ ኢና ነዚ ብሩኽ ጎይታ። ሃሌሉያ። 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 የሱስ። ሃሌሉያ። ከምዚ ድማ ይብል፣ ሃሌሉያ። ኣነ ቀቅድሜኻ ክኸይድ፣ ንድንጉር ከኣ ሰጥ ከብሎ፣ ንማዕጾ ኣስራዚ ሓሸምሸም ከብሎ፣ ንመሸጎሪ ሓጺን ድማ ክሰባብሮ እየ። ኣሜን። ሃሌሉያ። እንታይ ኢልና? ኣነ ቀቅድሜኻ ክኸይድ እየ። ሃሌሉያ። ኣብ ቅድሜኻ ኮይኑ ዘሸግረካ ዘበለ ኸኣ እንታይ ክገብረካ እየ? ሰጥ ከብሎ እየ። ድንጉር ዘበለ እንተ ደኣ ሃሉ፣ ሃሌሉያ፣ እንታይ ክገብሮ እየ? ሰጥ ከብሎ እየ። ሃሌሉያ። ንማዕጾ ኣስራዚ ከቢድ ነገር እንተ ደኣ ሃልዩ እውን፣ ዝተረረና ነገር እንተ ደኣ ሃልዩ፣ ሃሌሉያ፣ ጎይታ ብምስላ እዩ ዝዛረብ ኩሉ ግዜ፣ ብቓሉ ገይሩ፣ ብምስላ ገይሩ እዩ ዝነግረና። ሃሌሉያ። ንማዕጾ ኣስራዚ ሓሸምሸም ከብሎ እየ፣ ንመሸጎሪ ሓጺን ድማ ክሰባብሮ እየ። ኣሜን። ኣሜን። ከምዚ ዓይነት ኣምላኽ ኢና ነምልኽ። ሃሌሉያ። በዚ ደስ ክብለና ግብኦ እዩ። ሃሌሉያ። ጎይታ ተመስገን፣ ንስኻ ጥራሕ ምሳና ሃሉ፣ ንስኻ ጥራሕ ቀቅድሜና ውጻእ። ሃሌሉያ። እስከ ከምኡ ንበሎ። ሃሌሉያ። ንስኻ ጥራሕ በዚ ምሸት እዚ ቀቅድመይ ውጻእ። እሙን ኢኻ ንስኻ፣ ከም ቃልካ ኢኻ ንስኻ ንበሎ። ሃሌሉያ። ኦ ጎይታ፣ ከም ቃልካ ኢኻ ንስኻ። ሃሌሉያ። ዝኸብደና ዘበለ፣ ሃሌሉያ፣ እግዚኣብሔር ኣቦ፣ ንስኻ ከተልዕሎ እግዚኣብሔር ኣቦ ንጽሊ ኣሎና። ሃሌሉያ። ሃሌሉያ። ብቕድሜና ኮይኑ ዘሸግረና ዘበለ እውን እግዚኣብሔር ኣቦ፣ ሃደሽደሽ ከተብሎ እግዚኣብሔር ኣቦ፣ ከም ቃልካ እግዚኣብሔር ኣቦ፣ ብቓልካ እግዚኣብሔር ኣቦ፣ ሃሌሉያ። ቃልካ ንእውጆ ኣሎና እግዚኣብሔር ኣቦ፣ ሃሌሉያ። ቃልካ ፈውስና እዩ እግዚኣብሔር ኣቦ፣ ሃሌሉያ። ቃልካ መጸናንዒና እዩ ጎይታ፣ ሃሌሉያ። ቃልካ መምርሒና እዩ ጎይታ፣ ሃሌሉያ። ኣብ ቃልካ ሙሉእ እምነት ኣለና ጎይታ፣ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ጎይታ ተባረኽ፣ ሃሌሉያ። ጎይታ ተመስገን፣ ሃሌሉያ። ነቲ ህያው ቃልካ ተመስገን እግዚኣብሔር ኣቦ፣ ሃሌሉያ። ሃሌሉያ፣ ሃሌሉያ። እስከ ከምዚ ንበሎ፣ ጥራይ ኩን ኣብ ጎነይ፣ ኣይትፈለየኒ ንበሎ፣ ሃሌሉያ። ብዙሕ ነገር ክፍለየና ክእል እዩ ካብ ጎንና። እግዚኣብሔር እንድሕር ደኣ ኣሎ ምሳና ግን፣ ሃሌሉያ፣ ኩሉ፣ ሃሌሉያ፣ ደድሕሪ እዩ፣ ሃሌሉያ። ሃሌሉያ። ቅድም ግን ጎይታ እዩ፣ ሃሌሉያ። ጎይታ ምሳኻ እንተሎ እቲ ካልእ ዝስዕብ ነገር እዩ። ሃሌሉያ፣ ሃሌሉያ፣ ሃሌሉያ። ሎማዓንቲ ረኸብካያን ጽባሕ ክትረኽቦ ኢኻ። ሃሌሉያ። ሎማዓንቲ ስኢንካዮ ኣለኻ፣ ጽባሕ ግን ክርከበልካ እዩ። ሃሌሉያ። እሱ ጥራሕ ምሳኻ ይሃሉ። የሱስ ጥራሕ ምሳኻ ይሃሉ። መንፈስ ቅዱስ ጥራሕ ምሳኻ ይሃሉ። ቃሉ ሒዝካ ጥራሕ ተጓዓዝ። ሃሌሉያ። ኩሉ ሕቶታትካ ክምለስ እዩ። ሃሌሉያ። ንሱ ከም ቃሉ ስለ ዝኾነ እግዚኣብሔር፣ ሃሌሉያ፣ እግዚኣብሔር ከም ቃሉ እዩ። ሃሌሉያ። ኣብ ቃሉ ጽኑዕ እዩ ጎይታ። ሃሌሉያ። ከይሕሱስ ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን ኢልና ቃሉ። ሃሌሉያ፣ ሃሌሉያ። ንሱ ፍጹም ኣምላኽ፣ ፍጹም ሰብ እዩ። ሃሌሉያ። ኣበር ዘይብሉ ጎይታ። ሃሌሉያ። ክብሪ ንህበካ ኣለና ጎይታ። ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ሃሌሉያ፣ ሃሌሉያ። ኣብ ዙፋንካ ኣለኻ ንስኻ ጎይታ። ሃሌሉያ። ንዓኻ ነኽብር ጎይታ። ሃሌሉያ። ንዓኻ ንስዕብ ጎይታ። ሃሌሉያ። ቀቅድሜና ንገብረካ ጎይታ። ሃሌሉያ። ኦ የሱስ፣ የሱስ፣ ክትመርሓና ንስኻ። ሃሌሉያ። መሪሕነት ናትካ ሰናይ እዩ ጎይታ። ሃሌሉያ። ክብሪ ንህበካ። ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። ጥራሕ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። የሱስ ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻየ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባርና ኣስተማቒርናዮ። ሃሌሉያ። ንስኻ ምሳና ስለ ዘሎኻ ጎይታ፣ ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። የሱስ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ፈልጥ ከም ተዋጻኒ። ኣጸቢቐ ፈልጥ ከም ተዋጻኒ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል ብቐደሙ። የሱስ ሓያል ፍጥረት ኩሉ የሱስ ይብል ብቐደሙ። ንሱ ሓያል ፍጥረት ኩሉ የሱስ ይብል ብቐደሙ። የሱስ ሓያል ፍጥረት ኩሉ የሱስ ይብል። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ፍጥረት ኩሉ የሱስ ይብል። ፍጥረት ኩሉ የሱስ ይብል። ኣነ እውን ከምኡ የሱስ ይብል። ኣነ እውን ከምኡ የሱስ ይብል። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ፍጥረት ኩሉ ጎይታ ይብል። ፍጥረት ኩሉ የሱስ ይብል። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ፍጥረት ኩሉ የሱስ ይብል፣ የእቲኻና ናብ ሕቑፍኻ። ነቲ ጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩል እናኣለኻ የእቲኻኒ ናብ ሕቑፍኻ። ነቲ ድንኩል እናኣለኻ የእቲኻኒ ኣብ ጉስነትካ። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩል እናኣለኻ የእቲኻኒ ኣብ መጓሰኻ። ነቲ ኸቢድ እናፍረስካ የእቲኻኒ ኣብ ሕቑፍኻ። የሱስ ኣሎ ኣብ ዝፋኑ ግርማን ክብርን ተሰሊሙ። ጎይታና ኣሎ ኣብ ዝፋኑ ግርማን ክብርን ተኸሊሉ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። የሱስ ኣሎ ኣብ ጎነይ ዘይፍለየኒ፣ ኣረጋጊጸየ ከም ዘዋጻኒ። የሱስ ኣሎ ውሽጠይ ዘይፍለየኒ፣ ኣጸቢቐ ፈልጤ ከም ዘዋጻኒ፣ ከም ዘዋጻኒ፣ ከም ዘዋጻኒ፣ ዋጻኒ ንዓይ የሱስ። ሃሌሉያ፣ ሃሌሉያ። እስከ ንየሱስ ምረጹ። ሃሌሉያ። ንሱ የዋጽእ እዩ። ሃሌሉያ። ኣብኡ ናይ ዘለኣለም ህይወት ኣሎ። ሃሌሉያ። ነቲ ኸቢድ ደበለ፣ ሃሌሉያ፣ ኣፍሪሱ፣ ሃሌሉያ፣ ናብ ብርሃኑ ዘመላልስ ጎይታ፣ ሃሌሉያ፣ ንሱ ጎይታ እዩ። ሃሌሉያ። ኣብ ህይወትና ምስ ንሸሞ ንጎይታ፣ ሃሌሉያ፣ ኣብኡ ዕረፍቲ ኣሎ። ሃሌሉያ። ኣብኡ ሰላም ኣሎ። ሃሌሉያ። ሃሌሉያ። የሱስ ኣሎ ብጎነይ ዘይፍለየኒ፣ ኣጸቢቐ ፈልጥ እየ ከም ዘዋጻኒ። ግርማኡ ኣሎ ብጎነይ ዘይፍለየኒ፣ ኣረጋጊጸ እየ ከም ዘዋጻኒ። ጎይታና ኣሎ ብጎነይ ዘይፍለየኒ፣ ኣረጋጊጸ እየ ከም ዘዋጻኒ። ሰናይ ኣሎ ብጎነይ ዘይፍለየኒ፣ ኣረጋጊጸ እየ ከም ዘዋጻኒ። ብሩኽ ኣሎ ብጎነይ ዘይፍለየኒ፣ ኣረጋጊጸ ከም ዘዋጻኒ። ብሩኽ ኣሎ ብጎንና ዘይፍለየና፣ ኣረጋጊጽና ኢና ከም ዘዋጻና። ኦ ጎይታ ተመስገን፣ ሃሌሉያ። ተመስገን የሱስ፣ ሃሌሉያ። ኣረጋጊጽና ኢና ጎይታ፣ ሃሌሉያ። ኣብ ህይወትና ርኢናካ ኢና የሱስ፣ ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ኣሳጊርካና ጎይታ፣ ሃሌሉያ። ዝኸብደና ዘበለ ሃደሽደሽ ኣቢልካ ጎይታ፣ ብሓርነት ክንመላለስ ጌርካና ኢኻ እሞ ጎይታ፣ ክብሪ ንህበካ የሱስ፣ ሃሌሉያ። ሞጎስ ንዓኻ ንብል ጎይታ፣ ሃሌሉያ። ክብሪ ንዓኻ የሱስ፣ ሃሌሉያ። ብዘይካኻ ካልእ ንእመኖ የለን የሱስ፣ ንዓኻ ግን፣ ሃሌሉያ፣ ኩሉ ግዜ ቀቅድሜና ንገብረካ ጎይታ፣ ሃሌሉያ። ሃሌሉያ። እቲ ንስኻ ዝተጓዓዝካዮ እግዚኣብሔር ኣቦ፣ ሃሌሉያ፣ ናባኻ ንዓቢ ጎይታ፣ ሃሌሉያ። ናባኻ፣ ሃሌሉያ፣ ናብ ምስሊ ጎይታ ንዓቢ፣ ሃሌሉያ። ካብ መዓልቲ ናብ መዓልቲ ንቕየር፣ ሃሌሉያ። ኦ ጎይታ ተባረኽ፣ ሃሌሉያ። ትልውጠና ስለ ዘለኻ ተመስገን፣ ሃሌሉያ። ትረድኣና ስለ ዘለኻ ተመስገን፣ ሃሌሉያ። ፍቕርኻ ይጥዕመና ጎይታ፣ ሃሌሉያ። ምሕረትካ በዚሕልና እዩ ጎይታ፣ ሃሌሉያ። ኩሉ ግዜ ካብ ክብሪ ናብ ክብሪ ተሳግረና ኣለኻ እሞ ጎይታ፣ ሃሌሉያ። ኣብቲ መን ኣሎኒ ዝበልናዮ ጎይታ፣ ሃሌሉያ፣ ደበኽ ስለ ዝበልካና ጎይታ ተመስገን። ጎይታ ሕጂ እውን እግዚኣብሔር ኣቦ፣ ሃሌሉያ፣ ንዓኻ እትደሊ ነፍሲ እግዚኣብሔር ኣቦ፣ ሃሌሉያ፣ በዚ ምሸት እዚ ክትርከብ ሕጂ እውን ጎይታ ንጽሊ ኣሎና፣ ሃሌሉያ። ኦ ጎይታ፣ እቲ ኣባና ዝገበርካዮ ሰናይ እግዚኣብሔር ኣቦ፣ ሃሌሉያ፣ ካልኦት እውን ክትገብሮ ጎይታ፣ ሃሌሉያ፣ ንጽሊ ኣሎና፣ ሃሌሉያ። ኣዒንቲ፣ ሃሌሉያ፣ ኣዒንቶም ዝዓወረ እንተሃልዩ እግዚኣብሔር ኣቦ ሎሚ ከተብርሃሎም ጎይታ፣ ሃሌሉያ። እዛኖም እውን ሎሚ ክትከፍተሎም ጎይታ ንጽሊ ኣሎና፣ ሃሌሉያ። ንስኻ ተፈቲኻስ እግዚኣብሔር ኣቦ ኩሉ ቀሊል እዩ ንዓኻ እሞ ጎይታ፣ ሃሌሉያ። ኦ ሃሌሉያ የሱስ፣ ክብሪ ንህበካ ኣሎና እግዚኣብሔር ኣቦ፣ ሃሌሉያ። ከም ዝገበርካዮ ኣሚንና ኣለና ጎይታ፣ ሃሌሉያ። ከም ቃልካ እመኑኒ ኢልካና ኢኻ እሞ እግዚኣብሔር ኣቦ፣ ሃሌሉያ። ኣባኻ እሙንተና 100 ካብ 100 ጎይታ፣ ሃሌሉያ፣ ሙሉእ እዩ ጎይታ፣ ሃሌሉያ። እምነትና ዓብዪ እዩ ባኻ ጎይታ፣ ሃሌሉያ። ሕጂ እውን ንዓኻ ንጽበ እግዚኣብሔር ኣቦ። ምስ ተረፈ ነገራትና ሕጂ እውን ንዓኻ ንጽበ ጎይታ፣ ሃሌሉያ። ኣነ እንተኸድኩ ሕሸኩም፣ እቲ መጸናንዒ መንፈስ ድማ ክልእከልኩም እየ ዝበልካና፣ ሃሌሉያ። ሃሌሉያ። ሎሚ እውን እግዚኣብሔር ኣቦ ብቓልካ ጌርካ ክትርከበልና ኣብ መንጎና እግዚኣብሔር ኣቦ፣ ክትምህረና ክትምዕደና እግዚኣብሔር ኣቦ፣ ሃሌሉያ። ቃልካ ክትጋልሃልና እግዚኣብሔር ኣቦ፣ ሃሌሉያ። ኣብ ልብና ክንዓቑሮ እግዚኣብሔር ኣቦ፣ ሃሌሉያ። ቀጨውጨው ዝብለና ዘበለ ከተርግፎ በዚ ምሸት እዚ እግዚኣብሔር ኣቦ፣ ሃደሽደሽ ከተብሎ እግዚኣብሔር ኣቦ፣ ኣእምሮና ክትከፍተልና እግዚኣብሔር ኣቦ ንጽሊ ኣሎና። ሃሌሉያ። ቃልካ ሰናይ እዩ እግዚኣብሔር ኣቦ። ቃልካ ፍቕሪ እዩ እግዚኣብሔር ኣቦ። ቃልካ ሓያል እዩ እግዚኣብሔር ኣቦ። ሃሌሉያ። ኦ ጎይታ፣ ሃሌሉያ። ቃልካ ፍረ ኣለዎ እግዚኣብሔር ኣቦ። ብቓልካ፣ ሃሌሉያ፣ ብቓልካ ኢና ንልወጥ እግዚኣብሔር ኣቦ። ሃሌሉያ። ኦ ኣምላኽ፣ ሎሚ ምልዋጥ ክኾነልና እግዚኣብሔር ኣቦ፣ ምትንካፍ ክኸውን እግዚኣብሔር ኣቦ፣ ምዕባይ ክኸውን እግዚኣብሔር ኣቦ፣ ብቓልካ እግዚኣብሔር ኣቦ፣ ሃሌሉያ። ሎሚ እውን ክትርከበልና እግዚኣብሔር ኣቦ፣ ከምቲ ዘልመድካና ሰናይ ነገር እግዚኣብሔር ኣቦ፣ ሎሚ እውን ሰናይ ነገር ክትገብር እግዚኣብሔር ኣቦ፣ እዛ ግዜ እዚኣ እግዚኣብሔር ኣቦ ንዓኻ ንህበካ እግዚኣብሔር ኣቦ፣ ንዓኻ ነወፍያ እግዚኣብሔር ኣቦ፣ ሃሌሉያ። ክትከብር ንስኻ በዛ መዓልቲ፣ በዛ ምሸት እዚኣ እግዚኣብሔር ኣቦ፣ ሃሌሉያ። ማእከልና ኾንካ እግዚኣብሔር ኣቦ ክትዛረበና፣ ኦ ጎይታ፣ ሕጂ እውን ንደሊ ኣለና። ቃልካ ንናፍቖ ጎይታ፣ ሃሌሉያ። ኦ ጎይታ ተመስገን፣ ሃሌሉያ። እዛ ዓለም እዚኣ እግዚኣብሔር ኣቦ፣ ሃሌሉያ፣ ብዘይ ብኣኻ ህይወት ከቢድ እዩ እሞ እግዚኣብሔር ኣቦ፣ ሎሚ እውን ብቓልካ እግዚኣብሔር ኣቦ መሊስካ ከተጽንዓና፣ መሊስካ ከተደልድለና እግዚኣብሔር ኣቦ ንጽሊ ኣለና እግዚኣብሔር ኣቦ፣ ሃሌሉያ። ኩሉ ክብሪ ንዓኻ ይኹን። Jesus mighty name ጸለና፣ ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን፣ ኣብ ውሽጢ ኣጸድ ዘለኹም፣ ከምኡውን ኣብ ብመስመር ትከታተሉ ዘለኹም፣ ከመይ ኢልኩም ቀኒኹም? ደሓን ዶ ቀኒኹም? ኣብ ዝሓለፈ ረቡዕ ስጋዕ ሕጂ ሸሞንተ መዓልቲ ከመይ ሓሊፉ? ብኹሉ ሸነኽ እግዚኣብሔር ይባርኽኩም። ብኣምላኽ ኢና ንነብር ዘለና። ኣምላኽ እዩ ዘንብረና ዘሎ። ሳላ ምሕረቱ ደው ኢልና ኣለና፣ ሳላ ጸግኡ። እዚ ክብሪ ንኣምላኽ ይኹን፣ ክብሪ ንኡ ይኹን። እግዚኣብሔር ይመስገን። ተኸታታሊ ትምህርትና ክንቅጽል ኢና። ኣብ ግብረ ሃዋርያት ምዕራፍ 14 ካብ ጥቕሲ 19 ጀሚሩ ክሳዕ ጥቕሲ 23 ዘሎ ኢና ንርኢ ዘለና። እቲ ኣርእስቲ ሂብናዮ ዘለና ኣርኣያ ወደ መዝሙር ምግባር ዝብል እዩ። ከመይ ጌርካ ወደ መዝሙር ከም ትገብር ርኢና ኣለና። በቲ ኣብ ወንጌል ማቴዎስ ምዕራፍ 28 ተጻሒፉ ዘሎ ካብ ጥቕሲ 18 ጀሚሩ ስጋዕ ጥቕሲ 20 ዘሎ ብተኸታታሊ ርኢናዮ ኣሎና። ሕጂ ንሪኦ ዘለና ድማ ኣርኣያ ዝኾነና እቶም ቀዳሞት ተላኢኾም ምስ ወጹ፣ ከመይ ገይሮም እዮም ደቂ መዛሙርቲ ዝገበሩ ዝብል እናረኣና ኢና ዘለና። ብፍላይ ንኹሎም ኣህዛብ ደቂ መዛሙርቲ ግበርዎም ኢሉ ዝኣዘዞ ቃል፣ እቶም ቀዳሞት ሃዋርያት፣ እቶም 12፣ ብዘይካ ናብተን ጥፉኣት ቤት እስራኤል ናብ ኣህዛብ ኣይከዱን። ብፍሉይ ናይ መንፈስ ቅዱስ ኣሰራርሓ ኣብ ኣህዛብ ዝኸድወን ኣብ ዝተፈላለየ ቦታ ኣቑርና ኣለና። ኣብ ዝሓለፈ ኣብ ሰማርያ ፊልጶስ ዝገበሮ ኣገልግሎት፣ ጴጥሮስ ዝገበሮ ኣብቲ ሚእቲ ሓለቓ ቀርኔሌዎስ ዝተባህለ ዝገበሮ ኣገልግሎት፣ ፊልጶስ እውን ተመሪሑ ነቲ ስሉብ ኢትዮጵያዊ ዝመስከረሉ፣ ካብ ኣህዛብ ዝኾነ፣ ካብ ኣይሁዳውያን ወጻኢ ዝኾነ ዝመስከረሉ እንተዘይኮይኑ፣ ነቲ መልእኽቲ ናይ ጎይታ ተቐቢሎም ብርድኢት ተረዲኦም ንብዘሎ ኣህዛብ ዝብል ኤትኖስ ንኹሉ ዓሌት ከብጽሑ ኢሎም ከም ዘይተበገሱ ኢና ንርኢ። ጎይታ ግና በቲ ልዑላዊ ኣሰራርሕኡ ነቲ ፍቓዱ ክፍጽሞ ከሎ፣ መጀመርያ ናይ ኣህዛብ ቤተ ክርስቲያን ኣብ ሶርያ ኣንጾኪያ እተባህለ ዓዲ ከም ተሰረተት፣ ኣብኡ ወንጌል ከም ተሰብከ፣ ሃዋርያት ዘይኮነ እቶም ኣይሁድ ጽርኢ ዝኾኑ ብምኽንያት ስደት ካብ የሩሳሌም፣ መከራ ካብ የሩሳሌም ዝተሰዱ እዮም ነቲ ወንጌል ኣብ ኣህዛብ ኣብጺሖሞ። ድሕሪኡ እንተርኢናዮ ካብዛ ኣንጾኪያ እትበሃል ማሕበር ኣህዛብ፣ ካብኣ ድማ እግዚኣብሔር ናይ ኣህዛብ መልእኽተኛታት ወይ ሃዋርያት ገይሩ ዘውፅኦም ባርናባስን ሳውልን እዮም። መንፈስ ቅዱስ ኣብ ምዕራፍ 13 ነቲ ዝጸዋዕክዎም ጽዋዓ ፍለዩለይ ኢሉ ነቲ ኣገልግሎት ወንጌል፣ ወንጌል ናብ ኣህዛብ ንምብጻሕ ኣህዛብ ደቂ መዛሙርቲ ናይ ምግባር ኣገልግሎት ከኣ ተዋሂብዎም ካብታ ማሕበር ኣንጾኪያ ተበጊሶም እቲ ወንጌል እናሰበኹ ከም ዝኸዱ ኢና ንርኢ። ስለዚ ኣብነት ክኾነና ኣገልግሎት ሃዋርያ ጳውሎስን ባርናባስን ከመይ ገይሮም እዮም ደቂ መዛሙርቲ ዝገበሩ ዝብል ክንርኢ ነዚ ክፍሊ ጽሑፍ እዚ ኢና ሓሪናዮ ማለት እዩ። ግብረ ሃዋርያት ምዕራፍ 14 እቲ ዝገበርዎ ኣብኡ ተጻሒፉልና ስለ ዘሎ፣ ነቲ ጽሑፍ ምስ ኣንበብክዎ ጸሊና ካብቲ ዝሓለፈ ደው ዝበልናዮ ክንቅጽል ኢና ማለት እዩ። እግዚኣብሔር ይመስገን። ካብ ጥቕሲ 19 ምዕራፍ 14፣ ኣይሁድ ከኣ ካብ ኣንጾክያን ካብ ኢቆንዩምን መጹ። ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎም። ዝሞተ መሲልዎም ከኣ ካብታ ከተማ ንወጻኢ ጎተትዎ። እቶም ደቂ መዛሙርቲ ከቢቦሞ ከለዉ ከኣ ብድድ ኢሉ ናብታ ከተማ ኣተወ። ንጽብሒቱ ከኣ ምስ ባርናባስ ናብ ደርቤ ኸደ። ኣብታ ከተማ እቲኣ ወንጌል እናሰበኹ ብዙሓት ደቂ መዛሙርቲ ምስ ገበሩ፣ ናብ ልስጥራን ናብ ኢቆንዩምን ናብ ኣንጾክያን ተመልሱ። ነፍሲ እቶም ደቂ መዛሙርቲ ኣጸናንዑ፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸኣ ኣብ እምነት ክጸንዑ ይምዕድዎም ነበሩ። ኣብ መማሕበሩ ሽማግለታት ምስ ሓረዩሎም ድማ ብጾምን ብጸሎትን ናብቲ ብእኡ ዝኣመኑ ጐይታ ኣማዕቆብዎም ይብለና። ሓጺር ጸሎት ምስ ጸለና ኣብቲ መልእኽቲ ክንከይድ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና በዚ ምሸት እዚ። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ከኣ ብዙሕ ክኸውን እዩ ኢልካ ከም ተዛረብካ፣ ሎሚ እግዚኣብሔር ክትምህረና፣ ኣንታ ዘይተለወጥካ ኣምላኽ፣ ንእስራኤል ዝተዛረብካ፣ በቲ ዳሕራይ ዘመን ከኣ በቲ ወራስ ኩሉ ዝኾነ ወድኻ የሱስ ክርስቶስ ጌርካ ዝተዛረብካ፣ ሕጂ እውን ብመንፈስ ቅዱስ ጌርካ ክትዛረበና ኣብዚ ዘመን እዚ ንጽሊ ኣሎና። እግዚኣብሔር ኣምላኽና፣ ንስኻ እንተ መሃርካና ክንሰምዕ ኢና፣ ንስኻ እንተ ተዛረብካና ክንሰምዕ ኢና። ኣብ ቃልካ ከምኡ ተጻሒፉ ኣሎ፣ ኣንበሳ ጓዚሙ ዘይፈርህ፣ እግዚኣብሔር ተዛሪቡ ኸኣ ዘይሰምዕ ወይ ዘይንበ ዋላ ሓደ የለን ኢልካ። ንስኻ እንተ ተዛሪብካስ ይሰምዕ እዩ ሰብ። እግዚኣብሔር ኣምላኽ ቃልካ ስምዓና። ውሽጥና ዝልውጠና ቃል ሃበና፣ ናባኻ ገጹ ዝስሕበና ቃል ሃበና፣ ዝልውጠና ቃል ሃበና፣ ዘሰጋግረና ቃል ሃበና ጎይታ። ንስኻ እንተ ሂብካናስ እግዚኣብሔር ክኸውን እዩ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ መንፈስ ቅዱስ ነመስግነካ ኣለና። ናብ ኩሉ ሓቂ ምርሓና፣ ዝተነግረና ዘበለ ኣዘክረና መንፈስ ቅዱስ። ኩሉ ክብሪ ንኣኻ ንበካ፣ ስጋን ደምን ጸጥ ክብል ንስኻ ጥራይ ክትዓዪ ብስም ኢየሱስ ክርስቶስ ንልምን ኣሎና። ኩሉ ክብሪ ንስምካ ብስም ኢየሱስ። ኣሜን። እግዚኣብሔር ይባረኽ። ኣብዚ ዝረኣናዮ ኣርኣያ ወደ መዝሙር ምግባር እቶም ሃዋርያት ዝገበርዎ ኣብ ኣንጾክያን ኢቆንዩምን ኣብ ልስጥራን ደቂ መዛሙርቲ ክገብሩ ምስ ጀመሩ ብኡ ንብኡ እቲ ስደት ስለ ዝበርትዐ ከምቲ ዘንበብናዮ ተላዒሎም ንጳውሎስ ብዳርባ እምኒ ክሳዕ ዝፍፅፍፅዎ ጎቲቶም ክሳዕ ዝድርብይዎ እቲ መከራ ኣዝዩ ምስ ከበዶም ጳውሎስን ባርናባስን ናብ ደርቤ ኸይዶም ወንጌል ከም ዝሰበኹ ይነግረና። ድሓር ከዓ ካብ ደርቤ ተመሊሶም ናብተን ቅድም ወንጌል ዝሰበኹለን ከም እተመልሱ ቃል ኣምላኽ ይነግረና። ክብሪ ንኣምላኽ ይኹን። ካብ ደርቤ ናብተን ማሕበራት ምስ ተመልሱ፣ ናብቶም ደቂ መዛሙርቲ ምስ ተመልሱ ኣርባዕተ ነገራት እዮም ገይሮም ኢልና ኢና ተዛሪብና። ቀዳማይ ነፍሲ እቶም ደቂ መዛሙርቲ ኣጽንዑ ኢሉ ኣሎ። ወሲኹ ድማ እቲ ካልኣይ ዝገበርዎ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኣብ እምነት ክጸንዑ ይምዕድዎም ነበሩ። ስለዚ ኣብቲ ቀዳማይ እናመሃሩ ከም ዘጽንዕዎም ርኢና። ኣመንቲ ሓደሽቲ ስለ ዝኾኑ ቃል ጎይታ እናተማሃሩ ኣብ እምነት ክጸንዑ ምግባር ከም ዝኾነ እቲ ሓላፍነት ንርኢ ማለት እዩ። ኣብ እምነት ምጽናዕ ጥራይ ዘይኮነ ወይ ኣብቲ ዝሓዝዎ ጎይታ ምጽናዕ ጥራይ ዘይኮነ ነቲ እተማሃርዎ ክገብርዎ ክኽእሉ ድማ ምምዓድ ከም ዘድልዮም ኣገልግሎት ምምዓድ እናገበርካ ወደ መዝሙር ከም ዝግበር፣ ወደ መዝሙር ዝዓቢ ከም ዝኾነ ብምምዓድ ነቲ እተማሃሮ ክነብረሉ ከም ዝኽእል ኢና ርኢና። እቲ ኣብዚ ዝረኣናዮ ካልእ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ ዝብል ቃል ኣብ ክርስትና ብዙሕ ጸበባ ከም ዘሎ፣ ንእምነት ዝፍትን ማዕበላት ከም ዘሎ ኢና ርኢና ማለት እዩ። ጎይታናን መድሓኒናን ኢየሱስ ክርስቶስ እውን በታ ቅድሚ እተታሕዘላ ዘላ ለይቲ ክጽሊ ከሎ ነቶም ደቂ መዛሙርቲ ክጽልየሎም ከሎ ዝበሎም፣ እግዚኣብሔር ኣምላኸይ ኣቦይ ነዞም ሰዓብተይ ንደቂ መዛሙርቲ ማለት እዩ ካብ ክፉእ ሓልዎም ኢሉ ጸልዩ። ካብ ዓለም ከተውፅኦም ኣይኮንኩን ዝልምነካ ዘለኹ፣ ካብ ክፉእ ክትሕልዎም፣ ካብ እኩይ ክትሕልዎም ኢሉ ጎይታናን መድሓኒናን ጸልዩ። ስለዚ ክፉእ እኩይ ኣብዛ ምድሪ ስለ ዘሎ፣ እምነትካ ዝፍትን ፈታኒ ነገር ኣብዛ ምድሪ እዚኣ ስለ ዘሎ፣ ብዙሕ ዝዓይነቱ ሕብሩ ዝለዋወጠ በብዓይነቱ ፈተና ነቶም ሰዓብቲ ክርስቶስ ዝገጥሞም እምነቶም ዝፍትን ስለ ዘሎ፣ ኣብታ መንግስቲ ኣምላኽ ክኣትዉ ከለዉስ ብፈተና ብጸበባ እናሓለፉ፣ ነቲ ጸበባ ተጻዊሮም ስዒሮም እናሓለፉ ደው እናበሉ ክኸዱ ከም ዘለዎም ኢና ንርኢ። ስለዚ ጸበባ ኣሎ፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እሞ ኣብ እምነት ንጽናዕ ኢሉ ክምዕድ ከሎ ንሪኦ። እቲ ሳልሳይ ዝገበርዎ ኣብ መማሕበሩ ሽማግለታት ከም ዝሸሙ እዩ ዝነግረና። ምሻም ሽማግለታት ኣብተን ማሕበራት ሽማግለታት ምሻም ዝብል ንርኢ ኣለና። ኣብ መወዳእታ ዝገበርዎ ከዓ ብጾምን ጸሎትን ናብቲ ብእኡ ዝኣመኑ ጎይታ ኣማዕቆብዎም ኢልና ኣሎ። ነቶም ዝሸምዎም ኣብ ጎይታ ከም ዘማዕቆብዎም ነጊሩና። ነዚ በብሓደ ርኢናዮ ኣለና። ገለ ዝተረፈትን ኣብቲ ዝሓለፈ ግዜ ብዛዕባ እቲ ስደትን መከራን ምርካብ ንደቂ መዛሙርቲ ንቡር ምዃኑ ኣብቲ ቃል ክዛረበና ከሎ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ ኢሉ ኣሎ። ስለዚ ይግብኣና እዩ ዝብል ሓረግ ቅርብ ኢልና ከነስተውዕለሉ ዝግባእ ነገር እዩ ማለት እዩ። ስለዚ ከም ግቡእ ገይሩ እዩ ዝዛረበና ዘሎ። ብመከራ ምሕላፍ፣ ብጸበባ ምሕላፍ፣ ብብዙሕ መከራ ናብ መንግስቲ ኣምላኽ ክትኣቱ ግቡእ ከም ዝኾነ እዩ ዘገንዝበና ዘሎ። ስለዚ ብመከራ ክትሓልፍ ከለኻሲ ምኽንያት ወይ ምስምስ ወይ ሓጢኣተኛ ስለ ዝኾንኩ ወይ እዚ ስለ ዝኾንኩ ኢልካ ወይ ካብቲ እምነት ተልግሰሉ ወይ ምኽንያት ትህበሉ ዘይኮነስ ተቐቢልካዮ ኣብ እምነትካ ደው ክትብል ከም ዝግባእ ዘረድእ ቃል እዩ። ኣሚንና ናይ ጎይታ ሰዓብቲ ምስ ኮንና ብብዙሕ ጸበባ ክንሓልፍ ብዙሕ ጸበባ ክበጽሓና ግቡእ ምዃኑ ንሓስቦ እዩ ኣብዚ ዘፍልጠና ዘሎ ማለት እዩ። ካልእ ክንሪኦ ዝደሊ ሓረግ ከዓ ናብ መንግስቲ ኣምላኽ ክንኣቱ ኢልዎ ዘሎ ቃል ክንሪኦ ይግባእ። እዚ መንግስቲ ኣምላኽ ኢልዎ ዘሎ፣ ክንኣቱ ኢልዎ ዘሎ ቃል፣ ካብቲ ኤሰርኮማይ ዝብል ናይ ግሪክ ቃል፣ ጽሙር ቃል ዝተተርጎመ እዩ። እዚ ቃል እዚ ዘስምዖ ድማ ናብ ውሽጢ ምእታው ወይ ናብ ውሽጢ ኸይድካ ምእታው ወይ ናብ ውሽጢ መጺእካ ምእታው ዝብል ትርጉም እዩ ዘስምዕ። እቲ ናብ ውሽጢ ኸይድካ ዝእተው ወይ ናብ ውሽጢ ኸይድካ መጺእካ ዝእቶ እንታይ ከም ዝኾነ ክሕብረና ከሎ ኸዓ ናብ መንግስቲ ኣምላኽ ኢሉ እንታይነት እቲ ንኣትዎ ነገር ኣግሂድዎ ኣሎ። ስለዚ ጳውሎስን ባርናባስን እቶም ሃዋርያት ነቶም ደቂ መዛሙርቲ ንቓል ኣምላኽ ተቐቢሎም ኣሚኖም ድሕሪ ደቂ መዛሙርቲ ምዃኖም ንጸበባ ተዓጊሶም ኣብ እምነት እንተጸንዑ ናብ መንግስቲ ኣምላኽ ብምልኣት ከም ዝኣትዉ እዩ ኣፍሊጥዎም። ኣብዚ ግና ቁሩብ ድንግርግር ከይብለና ምእንቲ እቲ ናብ መንግስቲ ኣምላኽ ምእታው ዝብል እንታይ ማለት ምዃኑ ክንፈልጦ ይግባእ። ኣብ ሓድሽ ኪዳን፣ ክልተ ኣምር ወይ ክልተ ገጽታ ናይ መንግስቲ ኣምላኽ ተነጊሩ ከም ዘሎ ንዘክሮ። እቲ ቀዳማይ ገጽታ፣ እቲ ቀዳማይ ኣምር ወይ እቲ ቀዳማይ ገጽታ መንግስቲ ኣምላኽ እቲ መንፈሳዊ ሕጂ ኣብ ማእከልና ህልውቲ ዝኾነት መንግስቲ ኣምላኽ ከም ዘላ ዝእምት እዩ። መጽሓፍ ቅዱስ ብዛዕባ እዚ ኣምር መንግስቲ ኣምላኽ እዚ ክዛረብ ከሎ፣ እቶም ዝደሓንና፣ ሓጢኣትና ተሓዲጉልና ዝነጻህና፣ ናብዚ ኣምር መንግስቲ ኣምላኽ እዚ ኣቲና ከም ዘሎና እዩ መጽሓፍ ቅዱስ ብግሁድ ዝነግረና። ስለዚ ብብዙሕ መከራ ናብ መንግስቲ ኣምላኽ ክንኣቱ ይግብኣና እዩ ዝብል ቃል ኣብቲ ርእስና፣ ኣብቲ ሓሳብና፣ መከራ እንተረኸበካስ መንግስቲ ኣምላኽ ትኣቱ ኢኻ ይብል ከም ዘሎ ኮይኑ ይንበብ ምእንቲ፣ ከምኡ ይብል የለን። መከራ መንግስቲ ኣምላኽ ኣየእቱን እዩ። ዝጸገብካ ጽገብ መከራ፣ ዝተፈተንካ ተፈተን፣ ብፈተና ስለ ዝተፈተንካ ሲ መንግስቲ ኣምላኽ ትኣቱ፣ ጽድቂ ትረክብ፣ ወይ ነብስኻ ስለ ዘሕሳእካ ወይ ስለ ዝተዋረድካ መንግስቲ ኣምላኽ ናትካ እያ ይብል ከም ዘየሎ እቲ ቃል ከነስተውዕሎ ይግባእ። መከራ ዘይኮነ መንግስቲ ኣምላኽ ዘእቱ እምነት ብክርስቶስ እዩ መንግስቲ ኣምላኽ ክንኣቱ ዝገብረና። ስለዚ እቲ መንግስቲ ኣምላኽ እቲ ቀዳማይ መንፈሳዊ ዝኾነ መንግስቲ ኣምላኽ ከም ዘሎ ይነግረና። እቶም ዝኣመኑ ኸዓ ዛጊት ኣብዛ መንግስቲ ኣምላኽ እዚኣ እዮም ከም ዘለዉ እዩ ቃል ኣምላኽ ዝምህረና። ሃዋርያ ጳውሎስ ኣብቲ ንቅዱሳን ቆሎሴ ዝጸሓፎ መልእኽቱ ብዛዕባ እዚ ነጊሩና ኣሎ ከምዚ ክብል። ኣብ ቆሎሴ ምዕራፍ 1 ካብ ጥቕሲ 11 ጀሚሩ ስጋዕ ጥቕሲ 14 ኣብ መንግስቲ ኣምላኽ ከም ዝኣተና ይነግረና። ከምዚ ክብል፣ ብሓጎስ ብጽንዓት ዘበለ ኩሉ፣ ንብዘሎ ትዕግስትን ዓቕልን ብሓይሊ ክብሩ በርቲዕኩም፣ ነቲ ናብ ግደ ርስቲ ቅዱሳኑ ኣብ ብርሃን ዘብቅዓና ኣቦ እናመስገንኩም፣ ንሱ ካብ ስልጣን ጸልማት ዘውፅኣና፣ ናብታ መንግስቲ ፍቁር ወዱ እውን ኣእተወና። ኣብኡ ምድሓን ማለት ሕድገት ሓጢኣት ዘሎና ኢሉ ይዛረብ። ስለዚ ነቕልበሉ፣ እቲ ጽሑፍ እንታይ ይብል ከም ዘሎ። እቶም ብንስሓ ካብ ሓጢኣቶም ተመሊሶም ብጎይታና የሱስ ክርስቶስ ዝኣመኑ፣ ሓጢኣቶም ከም እተሓድገሎም ከም ዝደሓኑ፣ ካብ ስልጣን ጸልማት ወጺኦም ድማ ናብ ውሽጢ እታ መንግስቲ ፍቑር ወዲ ኣምላኽ ከም ዝኣተዉ ኣብዚ የረጋግጸልና ኣሎ። እቲ ቃል ብሕሉፍ እዩ ተነቢዩ። ኣቲና ኢና። ምስ ኣመንናስ ኣብቲ መንፈሳዊ መንግስቲ የሱስ ክርስቶስ ወዲ ኣምላኽ ኣቲና ኢና ኢሉ። ካብ ስልጣን ጸልማት ወጺእና፣ ካብ ግዝኣት ሰይጣን ፈሊስና ናብ መንግስቲ ክርስቶስ ኣቲና ዝኾንና ይዛረብ ኣሎ፣ የረጋግጸልና ኣሎ ማለት እዩ። ብዛዕባ እዛ መንግስቲ እዚኣ፣ ህልዊት መንግስቲ፣ ኣብ ማእከልና ዘላ መንግስቲ፣ ኣብ ውሽጥና ትዓዪ ዘላ መንግስቲ ብዛዕባኣ ይዛረብ ከም ዘሎ ነቕልበሉ። ስለዚ ኣብዛ መንፈሳዊት መንግስቲ ኣምላኽ እዚኣ ኣቲና፣ ምስኣ ተሓባቢርና፣ ብዛዕባ እንነብሮ ናብራን እነገልግሎ ኣገልግሎትን ድማ ሃዋርያ ጳውሎስ ናብቲ ንቅዱሳን ሮሜ ዝጸሓፎ መልእኽቱ ከምዚ ዝስዕብ ገይሩ ገሊጹልና ኣሎ። ኣብ ሮሜ ምዕራፍ 14 ካብ ጥቕሲ 16 ስጋዕ 18። መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር፣ ብብልዕን መስተን ኣይኮነትን እሞ፣ ነቲ ሰናይኩም ኣይተጽርፍዎ። እቲ በዚ ኸምዚ ንክርስቶስ ዘገልግል ንኣምላኽ ባህ የብሎ፣ ብሰብ እውን ፍቱን እዩ ይብለና። መንግስቲ ኣምላኽ ብመንፈስ ቅዱስን ጽድቅን ሰላምን ሓጎስን እያ ይብለና። ኣብኣ ኮይንና ኣቲና እንነብሮ ናብራ፣ እነገልግሎ ኣገልግሎት እንኾኖ ይገልጸልና ኣሎ። ሃዋርያ ጳውሎስ ኣብታ ናብ ቅዱሳን ቆሮንጦስ ዝጸሓፋ መልእኽቱ እውን እታ መንግስቲ ብሓይሊ ከም እትዓዪ ብኣዝዩ ጉድ ዝኾነ ቃላት ገሊጹ ጽሒፉልና ኣሎ። ንሱ ድማ ነቶም መምሃራን ሓሶት ክዘልፍ ከሎ ዝበሎ ቃል እዩ። ከምዚ ኢሉ፣ መንግስቲ ኣምላኽ ብሓይሊ እያ እምበር ብዘረባ ኣይኮነትን ዘላ እሞ፣ ጎይታ እንተፈቐዶስ ቀልጢፈ ናባኻትኩም ክመጽእ፣ ሽዑ ሓይሊ እቶም ንፉሓት ክፈልጥ እየ እምበር ቃሎም ጥራይ ኣይኮነን። መንግስቲ ኣምላኽ ብሓይሊ ትሰርሕ ኣላ፣ ብሓይሊ እያ ትዓዪ ዘላ ኢሉ እታ ህልዊት መንግስቲ ኣምላኽ ኣቲናያ ዘለና፣ እንነብራ ዘለና፣ እታ ኣብ ውሽጥና እውን ዘላ መንፈሳዊት መንግስቲ ይዛረብ። እቲ ካልኣይ ኣምር ወይ እቲ ካልኣይ ገጽታ መንግስቲ ኣምላኽ ድማ እቶም ኣመንቲ ኣብ መወዳእታ ጉያና እንኣትዎ እቲ ዙፋን እግዚኣብሔር ኣምላኽ ዘለዎ መንግስቲ ኣምላኽ እዩ ዘርእየና። ስለዚ ጎይና፣ ጎይና፣ ጎይና ምስ ወዳእና፣ እዛ ሕጂ ንሪኣ ዘለና ኢንቪዚብል እያ፣ ዘይትረአ እያ። እዛ ዳሕራይ እንኣትዋ መንግስቲ ግን ቪዚብል፣ እትረአ መንግስቲ፣ እንወርሳ መንግስቲ፣ እንኣትዋ መንግስቲ፣ ክርስቶስ ዝንጉሳ ናይ ኣምላኽ መንግስቲ፣ ጉያና ምስ ወዳእና ደሓር እንረኽባ መንግስቲ፣ ምልኣት እንኣትዋ መንግስቲ ከም ዘላ እዩ እቲ ቃል ኣምላኽ ዝነግረና። መጽሓፍ ቅዱስ ብዛዕባ እዚ ኣምር መንግስቲ ኣምላኽ እዚ ክዛረብ ከሎ፣ እግዚኣብሔር ነቶም ዝደሓንና ናብኡ ከም ዝጽውዓናን ናብኡ ክሳዕ እንኣቱ ንኡ ዝበቅዕ ናብራ ክንነብር ደጊሙ ይነግረና እዩ። ሃዋርያ ጳውሎስ ንቅዱሳን ተሰሎንቄ ብዛዕባ እዚ ኣምር መንግስቲ ኣምላኽ እዚ ክዛረቦም ከሎ ከምዚ ዝስዕብ ገይሩ ይምህሮም። ከምዚ ይብሎም ኣብ ቀዳማይ ተሰሎንቄ ካልኣይ ምዕራፍ ካብ ጥቕሲ 7 ጀሚርና እንተርኢናዮ ስጋዕ ጥቕሲ 12 ከምዚ ይብል፣ ኣብ ማእከልኩምሲ ከምታ ውሉዳ እትሓቁፍ መጥበዊት ኮይንና እኳ ደኣ ርሕሩሓት ነበርና። ከምዚ ኣዚኹም ፍቑራትና ስለ ዝኾንኩም፣ ገዛእ ርእስና ድማ እምበር ወንጌል ኣምላኽ ጥራይ ኣይኮንናን ከነካፍለኩም እንፈቱን እንምነን ዝነበርና። ኣሕዋተየ፣ ነቲ ዕዮናን ጻዕርናን ትዝክርዎ ኢኹም እሞ፣ ኣብ ሓደ ካባኻትኩም ከይነኽብድ ኢልና ለይትን መዓልትን እናጸዓርና ወንጌል ኣምላኽ ሰበኽናልኩም። ኣባኻትኩም እትኣምኑ ዘለኹም ብቕድስናን ጽድቅን ብዘይመንቅብን ምንባርና ንስኻትኩምን ኣምላኽን ምስክር ኢኹም። ጥቕሲ 11፣ ከምቲ እትፈልጥዎ ነቲ መንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ። ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና ይብል። ኣብዚ ጸቢቕና ቅርብ ኢልና እንተርኢናዮ ኣብዚ ጥቕሲ እዚ ከምቲ ትፈልጥዎ ነቲ ንመንግስቱን ክብሩን ዝጸውዓኩም ይብለና። ብቑዓት ኮይንኩም ክትመላለሱ ይብል። ነቲ ዝመጽእ መንግስቲ እንወርሶ ይዛረብ ከም ዘሎ ብዛዕባ ሰብ ተሰሎንቄ ይነግረና ማለት እዩ። ሃዋርያ ጴጥሮስ ድማ ብወገኑ ብዛዕባ እዚ ካልኣይ ኣምር ናይ መንግስቲ ኣምላኽ እዚ ኣብታ ካልኣይቲ መልእኽቱ ጽሒፍዎ ኣሎ። እቶም ብጽዋዓ ኣምላኽ ድሒኖም ተማቐልቲ ኣምላኻዊ ባህሪ ዝኾኑ ኣመንቲ በቲ መንፈሳዊ ህይወትና እናዓበናን እናማዕበልናን እንተኸድና ናብቲ መንግስቲ የሱስ ክርስቶስ ምእታው ከም ዝወሃበና ድማ ኣፍሊጡና ከምዚ ክብል ኣብ ቀዳማይ ጴጥሮስ፣ ኣብ ካልኣይ ጴጥሮስ ቀዳማይ ምዕራፍ ከምዚ ይብል። ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽን ኣምላኽናን መድሓኒናን የሱስ ክርስቶስ ዝተመቕሉ፣ ማዕረ እቲ ናህና ክብረታ ኢሉ ዝደሓኑ ምዃኖም፣ ከምቲ ሃዋርያት ኣሚኖም ዝደሓንዎ፣ ጴጥሮስ ኣሚኑ ዝደሓኖ፣ ከም ካልኦት እውን እዞም ጴጥሮስ ዝልእከሎም ዘሎ ኣሕዋት እውን ኣሚኖም ዝደሓኑ ምዃኖም ይነግር። ብፍልጠት ኣምላኽናን ጎይታና የሱስን ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓኩም ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብ ደግነት እውን ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይክተንደልህጹን ኢኹም። ጥቕሲ 11 ሕጂ ከነቕልበሉ ይደሊ። ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ ኢሉ፣ እታ ንጽበያ ዘለና ኩሉ እቲ ህይወቶም ኣብ ምድሪ ክነብሩ ከለዉ እቲ ባህሪ ናይ ኣምላኽ ኣብ ህይወቶም ከም ዝኣተወ፣ እቲ ኔቸር፣ እቲ ዘርኢ ኣምላኽ ኣብ ህይወቶም ከም ዝኣተወ፣ ከም ብሓድሽ ከም ተወልዱ ምስ ነገረ፣ እቲ ናብራ ኣብዚ ምድሪ እዚ ክነብርዎ ከለዉ ብፍርሃት እግዚኣብሔር ርእስኻ ብምግታእ ብፍቕሪ ብዓቕሊ ክመላለሱ ከም ዘለዎም ምስ ነገረ፣ ኣብ መወዳእታ ግን ትጽበዮም ካልእ መንግስቲ ከም ዘላ ሓቢርዎም። እታ መንግስቲ ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ። ኣብ መንግስቲ ኣምላኽ ኣትዮም ከለውስ ገና ግን ካልእ ዝኣትውዋ ተሪፋቶም ከም ዘላ ይሕብር ኣሎ። እዚኣ ኸኣ እታ ናይ መወዳእታ ዘለኣለማዊት መንግስቲ፣ ናይ ዘለኣለም ዕረፍቲ፣ ካብዛ ናይዛ ምድሪ ናብራ ወዲእና ምስ ኣምላኽ እንነብረላ፣ ንኣምላኽ ወረስቱ፣ ንክርስቶስ መዋርስቱ ኮይንና ኣብታ መንግስቲ ኣምላኽ ንዘለኣለም እንነብረላ ካልእ መንግስቲ ከም ዘላ እዩ ዝዛረብ ዘሎ። ስለዚ ነዚ ምስ ረኣና፣ እቲ ኣብ ግብሪ ሃዋርያት ሉቃስ ኣዘንትይዎ ዘሎ እንታይ ይብል ከም ዘሎ፣ ብዛዕባ ኣየናይ መንግስቲ ይዛረብ ከም ዘሎ ክንርኢ ክንፈልጥ ንኽእል ኢና። ብብዙሕ ጸበባ ናብታ መንግስቲ ኣምላኽ ክንኣቱ ይግብኣና እዩ እሞ ኣብ እምነትና ንጽናዕ ኢሉ ተዛሪብዎ ዘሎ ብዛዕባ እዛ ዳሕረይቲ ክንዛረበላ ዝጸናሕና መንግስቲ እዩ ዝዛረብ ዘሎ። እቲ ብጸበባን መከራን ምሕላፍ ኣመንቲ፣ ኣብ ህይወቶም ኣብዚ ምድሪ እዚ ከለዉ ዘምጽኦ ረብሓ ከም ዘለዎ ቃል ኣምላኽ ይምህረና እዩ። ከምቲ ብሩር ብሓዊ ዝኹላዕ፣ ኣመንቲ ድማ ካብ ብምቾት ንላዕሊ ብግዜ መከራ እምነቶም ከም ዝኹላዕ፣ ናብ ምምሳል ክርስቶስ ከም ዝልወጡ እዩ ቃል ኣምላኽ ዝምህረና። ኣብ ዝሓለፈ እውን ተዛሪበሉ ኣለኹ። ቃል ኣምላኽ ኣብ ቀዳማይ ጴጥሮስ ምዕራፍ 5፣ ሓደ ሓጺን ወይ ሓደ ወርቂ ወይ ብሩር ዝምርምሩሉ፣ ዝፍትኑሉ መፈተኒ ኣለዎም። ንዕኡ ፈቲኖም እዮም። እዚ ኮፐር እዩ፣ እዚ ሓጺን እዩ፣ እዚ ብሩር እዩ፣ እዚ ወርቂ እዩ ኢሎም ዝፈልይሉ ነገር ኣለዎ። እዚ ሓዊ መጺኡ ይፍትነካ እዩ። To prove፣ ርእስኻ ክትርኢ ይገብረካ እዩ ፈተና ማለት እዩ። መንነትካ ይቐልዖ እዩ፣ የፍልጠካ እዩ፣ ድኻምካ ርእየካ እዩ። ስለዚ ወርቂ ብሓዊ እዩ ዝጸሪ፣ ብሩር ብሓዊ እዩ ዝጸሪ፣ ሓጺን እውን ብሓዊ እዩ ዝጸሪ። ልክዕ ከምኡ ድማ ኣማኒ ብመከራ ክሓልፍ ከሎ እዩ ካራክተር ዘጥሪ፣ ባህርያቱ ዝልወጥ ማለት እዩ። ሕንቅቕቲ ሰበይትስ ብህይወታ ከላ ምውት እያ ይብል ቃል እግዚኣብሔር ኣምላኽ። ምቾት ሓደ ሓደ ግዜ፣ ብዙሕ ግዜ እኳ እንተዘይኮነ፣ መብዛሕትኡ ግዜ እውን እንተበልናዮ ምቾት ንኣመንቲ ጽቡቕ ኣየምጽኣሎምን እዩ። እምነቶም እናደኸመ፣ ደቂ ሰባት ማለት እዩ ብሓፈሻ ክምችዎም፣ ኣምላኽ ኣየድልየናን እዩ እዮም ዝብሉ። ናይ ርእሶም ኣምላኽ ባዕላቶም እዮም ዝኾኑ። ዝገበርክዎ፣ ዝደለኽዎ ክገብር እኽእል እየ፣ ካብ ዝደለኽዎ መን ይኽልክለኒ ኣብ ዝብል ዓይነት እዩ ዘብጽሖም ማለት እዩ። መከራ ግና ሃምብል ይገብረካ ማለት እዩ። የትሕተካ እዩ መከራ። መከራ ናብ ጸሎት የእትወካ እዩ። መከራ ገጽ እግዚኣብሔር ክትደሊ ይገብረካ እዩ። ኣይክእሎን እየ፣ ኣምላኸይ ንስኻ ኢኻ ኩሉ ትኽእል፣ ኣኽእለኒ የብለካ እዩ መከራ። ብህይወት ተመኪርናዮ ኢና፣ ኣፍና ንዛረበሉ ዘለና። ዘይተመኮርናዮ ኣይኮነን፣ እቲ ምቾትን እቲ መከራን ሲ ተመኪርናዮ ኣለና። እሞ ኣብ መከራ ኢኻ ገጽ እግዚኣብሔር እትርኢ፣ ኣብ መከራ ኢኻ ክብሪ እግዚኣብሔር እትርኢ። እቲ ተመኮረ፣ እተፈተነ፣ ብፈተና ሓሊፉ ዝወፀ ኸዓ እዩ ጽኑዕ ኣማኒ ዝኸውን። ስለዚ መከራ ክመጽእ ከሎ እውን ረብሓ ከም ዘለዎ እዩ ቃል ኣምላኽ ዝነግረና። ኣብ ቀዳማይ ጴጥሮስ 5ይ ምዕራፍ ጥቕሲ 10፣ እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩምን ከጽንዓኩምን ከበርትዓኩምን ክስርተኩምን እዩ ይብለና። እቲ መከራ ንቁሩብ ግዜ ምስ ተፈተንኩም ክፍጽመኩም እዩ። ስለዚ ምዕባይ ናብ ክርስቶስ ናብ ምምሳል፣ እቲ ፍጽምና ኢልዎ ዘሎ ፍጹም ክቱት ፍጽምና ዘይኮነ፣ ተዛማዲ ፍጽምና እዩ። እናዕበኻ ትኸደሉ ፍጽምና፣ ናብ ክርስቶስ እናመሰልካ እትኸደሉ ፍጽምና። ከጽንዓኩም እዩ እቲ ፈተና፣ ከበርትዓኩም እዩ እቲ ፈተና፣ ክስርተኩም እዩ እቲ ፈተና ይብለና ኣሎ። እግዚኣብሔር ብፈተና ክሕልፈና ከሎ ክፍጽመና ከም ዝደለየ እዩ እቲ ቃል ኣምላኽ ዝነግረና። ነቶም ሰዓብቲ ክርስቶስ ዝኾኑ እግዚኣብሔር ቁሩብ ግዜ ሓሳረ መከራ ምስ ጸገቡ ከም ዝፍጽሞም ኣብዚ ነጊሩና ኣሎ። ያዕቆብ ድማ፣ ሃዋርያ ያዕቆብ ሓው ጎይታና፣ ብተመሳሳሊ መገዲ ፈተና ኣብቲ ትዕግስቲ ኣመንቲ ከም ዘበርክት፣ ኣብቲ ትዕግስቲ ክገብሩ ከም ዘበርክት ብግሁድ ነጊሩ ኣሎ። ያዕቆብ ምዕራፍ 1 ጥቕሲ 2፣ ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ ኢሉ። ክልተ ተቓረንቲ ነገራት እዩ እዚ ያዕቆብ ዝዛረብ ዘሎ። መከራስ ምስ ሓጎስ እንተበጽሓኩም መከራስ ተሓጎሱ ይብል ኣሎ። ክልቲኡ ብሓንሳእ ዝኸይድ ኣይኮነን። መከራ ይበጽሓካ ኣሎ እንድሕር ኮይኑሲ ክትበኪ፣ ክትጉሂ፣ ክትሓዝን እዩ እቲ ንቡር። ኣብዚ ዝዛረብ ዘሎ ግን መከራ ክበጽሓኩም ከሎ ወይ እቲ መከራ ስለ ዝበጽሓኩምሲ ተሓጎሱ፣ ከም ሓጎስ ቁጸርዎ ይብል። እቲ ምኽንያቱ ክነግር ከሎ ኣብ ጥቕሲ 3፣ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ። እቲ መከራስ ኣባኻትኩም ትዕግስቲ ዝበሃል ባህሪ ከምጽእ እዩ። ምዕጋስ ዝብል እና እቲ ውሽጥኹም ዘይዕጉሳት ዝነበርኩም፣ እቲ መከራ ግን ምስ መጸ ባህሪ ትዕግስቲ ኣብቲ ህይወትኩም ክዓድገልኩም እዩ እዩ ዝብል ዘሎ። ዝፈርዮ ነገር ኣሎ። ካራክተር ዘለኩም ሰባት ክገብረኩም እዩ። People with character እንሪኦም ብመከራ ዝሓለፉ ሰባት እዮም። ክብሪ ንኣምላኽ ይኹን። ፈተናን ሓሳረ መከራን ምጽጋብ ንኣመንቲ ብቕንዕና ክመላለሱ ከለዉ ሰይጣን ዘውርደሎም ሓሳር ጥራይ ኣይኮነን። ጽቡቕ እናኸድካ ከለኻ በቲ ናይ ጎይታ ፈተና ይመጽእ እዩ ማለት እዩ። ሰይጣን ዘምጽኦ ጥራይ እውን ኣይኮነን። እቲ መከራ ኣብ መንፈሳዊ ዕቤትን ብስለትን እቶም ኣመንቲ የበርክት ስለ ዝኾነ፣ እግዚኣብሔር በቲ ልዑላዊ ፍቓዱ ኣብ ኣመንቲ መከራ ክወርድ ይፈቅድ እዩ። ሕጂ ብዙሕ ዘለናዮ ዘመን ንሰምዖ ትምህርቲ ኣሎ። ብመከራ ዝሓልፍ ከም እተረግመ ጌርካ ዝረኣየሉ ዘመን ኢና በጺሕና ኣለና። ወዝለ ዝጎደለ ኣምላኽ ቆጽዖ ከም ዘሎ እምበር፣ ከም ክሓልፍ ዝግብኦ ቁኑዕ ከሎ፣ ጻድቕ ከሎ፣ ብመከራ ዝሓልፍ ዘሎ ምኽንያት ካብ ኣምላኽ ዘለዎ ነገር፣ ፐርፐስ ዘለዎ ከም ዝኾነ ጌርካ ናይ ምውሳድ ነገር ዝተረፈ ዘመን ኢና ዘለና ማለት እዩ። ግን እቲ መከራ እዩ ንሰብ ካራክተር ክህልዎ ዝገብር። እግዚኣብሔር ከኣ መከራ እኳ ክፉእ ካብኡ ዘይወፅእ ስለ ዝኾነ፣ ክፉእ እኳ ንሰብ ዘይገብሮ እንተኾነ፣ እቲ ዘሎ ክፉእ ግና ኣብቲ ሰብ ክበጽሕ ይፈቅድ እዩ። ፍቓድ ይህብ፣ ብልዑላዊ ፍቓዱ ክበጽሓካ እቲ መከራ ይገብር። ንምንታይ እዩ እቲ መከራ ኣባኻ ክወርድ ዝፈቅድ ኢልና እንተሓተትና፣ ብልዑላዊ ፍቓዱ ኣምላኻዊ ምኽሩን ዝፈቕዶ ዓይነት መከራ ድማ ጸሊኻ ኾነ ለሚንካ ኾነ ካባኻ ኣይተልግሶን ኢኻ። ነዚ ኣብ ቃል ኣምላኽ ነጊሩና ኣሎ። ዝሰርሖ ነገር እቲ መከራ ክሳዕ ሰሪሑ ዝውድእ እግዚኣብሔር ብኡ ክትሓልፍ ይሕለፍ ይሓድገካ ማለት እዩ። ስለዚ ይሰርሓካ እዩ። ንደቂ እስራኤል ኢልዎ ኣሎ፣ ነቲ ንህዝበይሲ ኣብ እቶን ጸበባ ከእትዎ እየ፣ ነቲ ሲሶ ህዝበይ ኣብ እቶን ጸበባ ከእትዎ እየ፣ ብሩር ከም ዝኹላዕ ክኹልዖ፣ ወርቂ ድማ ከም ዝፍተን ክፍትኖ እየ። ምእንቲ ክፍትኖም ኢሉ እግዚኣብሔርስ ብምድረ በዳ ከም ዝመርሖም ንደቂ እስራኤል ይነግረና። ምእንቲ ክፍትኖም፣ ህይወቶም ምእንቲ ክትጸሪ። ስለዚ እግዚኣብሔር ብኽፉእ ኣይፍትንን እዩ ይብለና። እግዚኣብሔር ግና ብኽፉእ፣ እቲ ክፉእ ክንፍተን ኣብ ልዕሌና ክበጽሕ ይሓድጎ እዩ፣ ይፈቕዶ እዩ። ብኡ ክንሓልፍ፣ ናይ እግዚኣብሔር ብፈተና ክንሓልፍ ክንኩላዕ እዩ። ሰይጣን ብፈተና ክሕልፈና ከሎ ግን ክንመውት እዩ፣ ንጠፍእ፣ ንክሕዶ ንኣምላኽ እዩ ናይ ሰይጣን ዕላማ። ናይ እግዚኣብሔር ግና ክንኩላዕ ከም ብሩር፣ ክንፍተን ክንጸሪ ከም ወርቂ እዩ ብመከራ ዘሕልፈና። ከሕልፈና ከሎ ኸዓ እግዚኣብሔር ፈቒድዎ ብልዑላዊ ፍቓዱ በቲ መከራ ውሽጢ ከሕልፈና ከሎ እንተጸለና ኣይከይድ፣ እንተጾምና ኣይከይድ፣ ክንሓልፋ ናይ ግድን ትኸውን። ከምታ ጎይታ ክሓልፋ ግድን እያ ነይራ፣ እታ ጽዋእ ክሰትያ ግድን ካብ ኣምላኽ ተመደበት እያ ነይራ። ወኣቦይ እዛ ጽዋእ እዚኣ ካባይ ትሕለፍ ኢሉ ጸለየ። ፍቓድካ እንተኾይኑ ግን ክሰትያ እየ እዛ ጽዋእ እዚኣ፣ እዛ መከራ ግዜኣ ክሰትያ እየ ኢሉ ኸዓ ፍቓድካ ይኹን ኢሉ ነቲ መከራ ክቕበሎ ከሎ ንርኢ። ሃዋርያ ጳውሎስ ብዛዕባ እዚ ተዛሪቡ ኣሎ ኣብ ካልኣይ ቆሮንጦስ ምዕራፍ 12። ከንብቦ እየ። ከምዚ ይብል፣ በዚ ኸምዚ ዝመሰለ ሰብኣይ ክምካሕ እየ ኢሉ ጳውሎስ። ብናይ ርእሰይ ግና ብድኻመይ እንተዘይኮይኑ ኣይምካሕን እየ። ክምካሕ እንተዝደልስ ሓቂ ምተዛረብኩ እሞ ኣይምዓሸኹን ነይረ። ግናኸ ሓደ እኳ ሓለፋ እቲ ዝርእየለይ ዘሎን ወይስ ሓለፋ እቲ ካባይ ዝሰምዖን ከይሓስበኒ ሸለል ኢለ ሓድጎ ኣለኹ። ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ኸይዕበ ኸኣ ኣብ ስጋይ ግራጭ ሰይጣን ተዋህበኒ። እምብዛ ምእንቲ ኸይዕበ መልኣኽ ሰይጣን ክሳቕየኒ ተዋህበኒ። እዚ ኻባይ ክርሕቕ ብዛዕባኡ ንጎይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ እምካሕ እየ። እምበኣርከ ምስ ዝደክም እየ ሽዑ እየ፣ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እውን እሕጎስ እየ ኢሉ ተዛሪቡ ኣሎ። ስለዚ ሃዋርያ ጳውሎስ ዝሳቕየኒ መልኣኽ ሰይጣን ተዋሂቡኒ ኢሉ። ካብ መን? ካብ መን እዩ ተዋሂብዎ ተበልና፣ ካብ እግዚኣብሔር ተዋሂቡኒ። እዚ ሰይጣን ኢልዎ ዘሎ ብብዙሕ መገዲ ሰባት ክትርጉምዎ ይፍትኑ እዮም። ሰይጣን ባዕሉ ብሰይጣን ብኣካሉ ድዩ? መልኣኽ ሰይጣን ድዩ? ከመይ እዩ? እንታይ እዩ ዝዛረብ ዘሎ? ብዙሓት ይዘራረብሉ እዮም ማለት እዩ። ባዕሉ መስኪርዎ ከም ዘሎ ሃዋርያ ጳውሎስ ግን ዘሳቕይዎ፣ ዘሳድድዎ ሰባት ከም ዝነበሩ፣ ሃይማኖተኛታት ሰባት ዘየዕርፉ፣ ኣብ መወዳእታ እውን ክቕተል ዝገበርዎ ሰባት ከም ዝነበሩ ኢና እቲ ቃል ኣምላኽ ዝነግረና ማለት። ደድሕሪኡ እናኸዱ ኣብቲ ዓንተወይ ግብረ ሃዋርያት ምዕራፍ 14 ድሕሪ ርኢና፣ ብዳርባ እምኒ ፈጽፊጾሞ ንጳውሎስ ይብለና፣ ከም ምዉት ስጋዕ ዝኸውን። እቶም ኣይሁድ ኣንጻሩ ተላዒሎም ደድሕሪኡ እናኸዱ የሳቕይዎ ከም ዝነበሩ ኢና ንርኢ። ብዙሕ ስደት፣ ገሊኦም ከኣ ዝሕሙ ሕማም ከም ዝነበሮ፣ ናይ ዓይኒ ሕማም ዶ ናይ ገለ ሕማም ነይርዎ፣ ካብኡ ከልግሰሉ እዩ ጸልዩ ዝብሉ እውን ኣይሰኣኑን እዮም ኣለዉ ማለት እዩ። ዝኾነ ኮይኑ ግን ካብ ዓቕሙ ንላዕሊ ዝኾነ ዘሳቕዮ ነገር ከም ዝነበሮ፣ እቲ ዘሳቕዮ ኸኣ ኣምላኽ ከልዕለሉ ሰለስተ ሳዕ፣ ኣንታ ጎይታ ልዕለለይ እባ እዚ፣ ኣንታ ጎይታ ርሕቐለይ እባ እዚ መከራ እዚ ኢሉ ሰለስተ ሳዕ ሓቲቱ፣ ጎይታ ግን ኣየልዕሎን እየ ኢልዎ። ምኽንያቱ እቲ መከራስ ኣባይ ዝገብሮ ኣለዎ ኢሉ ጳውሎስ። በቲ ዝረኣኽዎ ራእይ ምእንቲ ከይዕበ። ናይ ምዕባይ ተኽእሎ፣ ኣነ እኳ ናይ ምባል ተኽእሎ ኣብ ውሽጢ ጳውሎስ ነይሩ ማለት እዩ። ሰብ ስለ ዝነበረ። ምእንቲ ኸይዕበ፣ ሳልሳይ ሰማይ በጺሑ እዩ መጺኡ። ሰብ ክዛረቦ ዘይክእል ድምጺ ሰሚዑ፣ ቋንቋ ሰሚዑ፣ ርእዩ፣ ክገልጾ ዘይክእል በእምሮኡ ብሳልሳይ ሰማይ ኣብቲ ህላውነት ኣምላኽ ምልኣት ዝርከቦ ኣብኡ በጺሑ እዩ ተመሊሱ። ስለዚ ምእንቲ ኸይዕበ፣ ኣነ ምእንቲ ኸይብልሲ፣ ዘሳቕየኒ መልኣኽ ሰይጣን ተዋህበኒ። ስለዚ ፈተና ክትሕት ይገብረካ እዩ። ፈተና ኸይትዕበ ይሕልወካ እዩ። ስለዚ ብፈተና ክንሓልፍ ከለና ክንዕገስ፣ እቲ ኣምላኽ ክምህረና ዝደለየ እንታይ ከም ዝኾነ ከነለሊ ክንጽዕር። ክሳዕ እታ ሓጻር ግዜ ናይ ፈተና ግዜ ትሓልፍ እያ። እታ ፈተና ትሓልፍ እያ። ንተወሰነ ግዜ ትሓልፍ እያ። እሳ ክሳዕ ትሓልፍሲ ንዕገስ ከም ዘለና እዩ ቃል እግዚኣብሔር ኣምላኽ ዝምህረና። ኣብ ምቾት ዘለና ሰባት ምናልባት ዘየለ፣ ኣብ መጽሓፍ ቅዱስ እውን መከራ ዝበሃል ዘየለ ኮይኑ ክሳዕ ዝስምዓና ክንከውን ንኽእል ኢና ማለት እዩ። ኣብ ከብዲ ጽጉብሲ የለን ጥሙይ ትብል ነይራ ኣደይ። ሓንቲ ንግስቲ ኸኣ እንታይ ኢላ፣ ሰብ ጠምዩ እንጀራ፣ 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 እንጀራ ጠሚና ክንመውት። ንግስቲ ኢሌኒ ድያ ዋላ እንታይ እያ ዝብልዋ ንግስቲ? እንታይ ኮይኑ እዩ እዚ ህዝቢ ጫቕጫቕ ዝብል ኢላ ምስ ሓተቱ፣ ሓቲታ፣ ጠምዩ ኢሎማ። ኬክ ዘይብዎ ኢላ ይበሃል። ብመከራ ዘይሓልፍ ዘሎ ሰብ፣ መከራ ከም ዘሎ እውን ኣይዝክርን እዩ። ብመከራ ዝሓልፍ ዘሎ ግን መከራ ከም ዘሎ እውን ይፈልጥ እዩ። ደንጋጺ እዩ ዝኸውን ማለት እዩ። ነቶም ብመከራ ዝሓልፉ ክርኢ ከሎስ ይድንግጽ። ከምኡ ኢሉ ኣሎ ቃል ኣምላኽ፣ ብመከራ ክንሓልፍ ከለና ዘጸናንዓና መንፈስ ኣሎ። ነቶም ብመከራ ዝሓልፉ ካልኦት ከነጸናንዕ ምእንቲ ክከኣለናስ ብመከራና ዘጸናንዓና ኣምላኽ ኣሎና ኢሉ፣ መንፈስ ቅዱስ ኣሎና። ስለዚ ብመከራ ዝሓለፉ ከጸናንዑኻ ከለዉስ ትፈልጥ ኢኻ ማለት። ኣብኡ እኮ እየ ነይረ ክብሉኻ ከሎ፣ ኣብኡ እኮ እየ ነይረ፣ ብኡ እኮ እየ ሓሊፈ ክብሉኻ ከለዉ ልብኻ ገጥ ትብል። ሓሊፈዮ እንዲ ኣብኡ ነይረ። ሃዋርያት ክዛረቡ ከለዉ፣ ቃል ኣምላኽ ከነንብቦ ከለና፣ ዝረኣይዎን ዝጠዓምዎን ዝኾንዎን ዝሓለፍዎን እምበር ጽንጽዋይ ኣይኮኑን ጽሒፎምልና። ሓቂ ዝኾነ ምጽንናዕ ኣምላኽ ኣብቲ መከራ ሪኦም፣ ብመከራ ሓሊፎም፣ ንመከራ ስዒሮም፣ ብትዕግስቲ ኣሸኒፎም ደው ኢሎም እዮም ወፂኦም። ስለዚ ወደ መዝሙር ክትገብር ከለኻ ሓደ ካብ ትገብሮ ነገር እንታይ እዩ እንተኢልና፣ እቶም ኣመንቲ ኣብ እምነት ምእንቲ ክጸንዑ ናብ መንግስቲ ኣምላኽ ብብዙሕ ጸበባ እዩ ዝእቶ እናበልካ እናነገርካ ኣብ እምነት ክጸንዑ ምምዓድ እዩ ማለት እዩ። ኣብዚ ጽሑፍ ነንብቦ ዘለና ባርናባስን ጳውሎስን እቶም ሃዋርያት ድማ ነቶም ኣብ ሰለስተ ከተማታት ዝነበሩ ቅዱሳን ኣብ ልስጥራን ኢቆንዩምን ኣንጾኪያን ዝነበሩ ደቂ መዛሙርቲ ብብዙሕ ጸበባ ናብ መንግስቲ ኣምላኽ ክንኣቱ ይግብኣና እዩ ኢሎም ክምዕድዎም ከለዉ ዝጠቅም ምዕዶ እዮም ምዒዶሞም። ምኽንያቱ በቲ መከራ ሓሊፎምሲ ዝኾንዎ ነገር ከም ዘሎ ስለ ዝፈለጡ። ሃዋርያ ጳውሎስ ንቅዱሳን ኤፌሶን እውን ኣብ ማእከሎም ን3 ዓመት ክነብር ከሎ ኣብ ግብሪ ሃዋርያት ምዕራፍ 20 ጥቕሲ 30 ክንርኢ ከለና እቲ ዝጠቅም ዘበለ ኩሉ ሓቂ ኣምላኽ ይምሂርዎም። ዝጠቅም ዘበለ ኩሉ። ነዚ ድማ ነቶም ሽማግለታት ኣብ ኤፌሶን ዝነበሩ ናብ ማልታ እተባህለት ደሴት ጸዊዑ ናይ መወዳእታ ስንብታ ክሰናበቶም ከሎ ከምዚ ኢልዎም። ኣብ ጥቕሲ 17 ምዕራፍ 20 ምስ ከድና ካብ መሊጦስ ናብ ኤፌሶን ልኢኹ ነቶም ሽማግለታት ማሕበር ናብኡ ጸውዖም። ናብኡ ምስ መጹ ኸኣ በሎም፣ ካብታ ናብ እስያ ዝኣተኹላ ቀዳመይቲ መዓልቲ ጀሚረ ኩሉ ግዜ ምሳኻትኩም ከመይ ከም ዝነበርኩ ንስኻትኩም ትፈልጡ ኢኹም። ብኹሉ ትሕትናን ብብዙሕ ንብዓትን ብውዲት ኣይሁድ ብዝበጽሓኒ ፈተናን ንጎይታ ከመይ ገይረ ከም ዘገልገልክዎ፣ ንኣይሁድን ንጽርኣውያንን ብንስሓ ናብ ኣምላኽ ክምለሱ ብጎይታ የሱስ ክኣምኑ እናመስከርኩ ዝጠቅም ዘበለ እናጠበኽኩልኩም ኣብ ዋዕላ ኮነ ኣብ ቤት ኮነ ምምሃርኩም ኮቶ ኣየብኮርኩን ኢሉ ይዛረብ። እምበር ቅዱስ ጽሑፍ እቶም ብጎይታና የሱስ ክርስቶስ ኣሚኖም ደቂ መዛሙርቲ ዝኾኑ ሰባት ብብዙሕ ጸበባ ናብ መንግስቲ ኣምላኽ ክኣትዉ ናይ ግድን እዩ። ኣብዚ ድማ ከምኡ ምዃኑ ነጊሩን ምዒዱን ኣግሂዱልናን ኣሎ። እታ ቀዳመይቲ ማሕበር ሃዋርያት፣ እቶም ቀዳሞት ኣገልገልቲ ቃል ኣምላኽ፣ ካልኦት እቶም ቀዳሞት ኣገልገልቲ ቃል ኣምላኽ ነዚ ዕዮ እዚ ዓቲቦም ለይትን መዓልትን ከየብኮሩ እዮም ዝገብርዎ ዝነበሩ። እቶም ዝኣመኑ ሓደስቲ ደቂ መዛሙርቲ ነቲ ብዙሕ ጸበባ ተቃዊሞም ደው ኢሎም ጸኒዖም ክቆሙን ነቲ ዝጀመርዎ ጉዮኦም ክውድእዎ ድማ ዝጠቅም ዘበለ ኩሉ ምኽሪ ኣምላኽ ከየጉደሉ ኣብ ቤት ኮነ ኣብ ዋዕላ ኮነ ይምህርዎም ነበሩ ይብለና። ይምዕድዎም ለይትን ጳውሎስ እንታይ ኢሉ? እናነባዕኩ 3 ዓመት ኩሉ ምኽሪ ኣምላኽ ነገርኩኹም፣ ሓንቲ የትረፍኩልኩምን፣ ኩሉ የምሂረኩም፣ ኣብ ቤት ኮነ ኣብ ዋዕላ ኮነ ኣብ እምነት ክትጸንዑ፣ ነታ መንግስቲ ኣምላኽሲ ዝኽፈል ዋጋ ከፊልኩም በቲ ዝበጽሓኩም መከራ ኣብ ጸበባ ተጸሚምኩም ተዓጊስኩም ኣብ እምነት ደው ምእንቲ ክትብሉ፣ ከየብኮርኩም ዋዕላ ኾነ ኣብ ቤት ምሂረኩምን ምዒደኩምን እየ ኢሉ ይዛረብ። ዝጠቅም ዘበለ ምሂረኩም እየ ይብሎ። ዝጠቅም። ስለዚ ጳውሎስን በርናባስን እቶም ሃዋርያት ድማ ነቶም ኣብ ሰለስተ ከተማታት ዝነበሩ፣ ኣብ ልስጥራ፣ ኢቆንዩም፣ ኣንጾክያ ዝነበሩ ደቂ መዛሙርቲ ብብዙሕ ጸበባ ናብ መንግስቲ ኣምላኽ ክንኣቱ ይግብኣና እዩ እናበሉ እዮም ኣብ እምነት ክጸንዑ ዝመዓድዎም። እታ ናይ ሎሚ ማሕበር ክርስቶስ፣ እቶም ናይ ሎሚ ኣገልገልቲ ቃል ኣምላኽ እውን እንተኾነ ሕጂ ነቶም ብክርስቶስ ዝኣመኑ ደቂ መዛሙርቲ ብብዙሕ ጸበባ ናብ መንግስቲ ኣምላኽ ክንኣቱ ይግብኣና እዩ እናበሉ ኣብ ዋዕላ ኮነ ኣብ ቤት ኮነ ኣብ ኩሉ ስፍራ ከየብኮሩ ክምዕድዎምን ክምህርዎምን ናይ ግድን እዩ፣ ይግባእ። ክብሪ ንኣምላኽ ይኹን። ስለዚ እዚ ካልኣይ ደረጃ ወደ መዝሙር፣ ኣርኣያ ወደ መዝሙር እንሪኦ ዘለና ምምዓድ ዝብል ነገር ከም ዝኾነ ነቕልበሉ። ምምዓድ ድማ እቶም ኣመንቲ ኣብ እምነት ጸኒዖም ደው ክብሉ፣ ማለት እቲ እተማሃርዎ ምህሮ ናይ ክርስቶስ ክነብርሉ፣ ደው ክብሉ። ደፋኢ ማዕበል ክመጽእ ከሎስ ደው ክብሉ። ፈታኒ ማዕበል ክመጽእ ከሎስ ደው ክብሉ። ንፋሳት ምህሮ ሓሶት ክመጽእ ከሎስ ደው ክብሉ። ኣብዛ ዓለም እዚኣ ኩሉ ዓይነት ነገር ስለ ዘሎ፣ ኩሉ ክመጽእ ከሎስ ኣብ እምነቶም ጸኒዖም ደው ክብሉ። ከቢድ ፈተና ይመጽእ እዩ። ንጴጥሮስ ጎይታና የሱስ ክርስቶስ፣ "ሰይጣንሲ ክሓሕየኩም ተመነየ" ኢሉ። "ኣነ ኸኣ ጴጥሮስ" ኢሉ። ንኹልኹም ጸልየልኩም ኣይበለን። "ኣነ ኸኣ ጴጥሮስ እምነትካ ከይትጠፍእ ጸለኹ።" የሱስ ክርስቶስ እዩ ከምኡ ኢሉ። ስለዚ እቲ ቃል እንድሕር ኬድና ርኢናዮ፣ እታ እምነት እተጥፍእ ማዕበል ንጴጥሮስ ከመይ ከም ዝገጠመቶ ንርኢ ኢና። ኣዝያ ጨኒቓቶ እያ። ኣዝያ ሞት ሞት ዝጨኑ ኣብቲ ቅድሚኡ ይመጽእ ነይሩ። "ኣይፈልጦን እየ" ኢሉ ክሒዱ። ሰለስተ ሳዕ ክሒዱ። እቲ ዝጸለየሉ ጎይታ ዓይኑ ቋሕ ኣቢሉ፣ ዓይኑ ንዓይኑ ንጴጥሮስ ምስ ረኣዮ ግና፣ እታ ሓንሳእ ዝጸለያ ጎይታ፣ "እምነትካ ከይትጠፍእ ጸለኹ" ዝበሎ፣ እግዚኣብሔር ሰሚዑ እምነቱ ከጽንዕ ከሎ ንርኢ። ፈተና ኣሎ ማለት እዩ። ፈተና ኣሎ፣ መከራ ኣሎ፣ ማዕበል ኣሎ፣ ምዕንቃፍ ኣሎ፣ ምድፋእ ኣሎ፣ ዝተፈላለየ ነገር ይበጽሓካ እዩ። ኣብ ቤት ይበጽሓካ፣ ብፈተውቲ፣ ብጸላእቲ፣ ብርሑቕ ብዘለው፣ ቀረባ ብዘለው፣ ኣብ ስልጣን ብዘለው፣ ዓበይቲ ብዝመስሉ፣ ብዝተፈላለየ መገዲ ምድፋእ ኣሎ፣ ምፍታን ኣሎ፣ ትፍተን ኢኻ። ግና ናብታ መንግስቲ ኣምላኽ ብብዙሕ ጸበባ ክንኣቱ ከም ዝግብኣና ፈሊጥካ፣ ኣብ እምነት ጸኒዕካ ደው ምባል ይግባእ። ደው ክንብል እግዚኣብሔር ይሓግዘና። እቲ ናይ ክርስቶስ ጸሎት ኣብ ሰማይ ተሰሚዑ፣ ዘጽንዓና ኣምላኽ ኣብ ዙፋኑ ኣሎ። እቲ ልብና ንምጽናዕ ተዳልዩ፣ ንክርስቶስ እንተ ተኣዘዝናዮስ ከጽንዓና መንፈሱ፣ እቲ ጰራቅሊጦስ ናይ መንፈስ ቅዱስ ጸጋ ኣብ ጎንና ኮይኑ ከጽንዓና፣ ክድግፈና እሙንን ጻድቕን እዩ። ይድግፈና እዩ። ነቶም ዝውከልዎ ይድግፎም እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ ሕጂ ናብቲ ሳልሳይ ደረጃ ኢና ክንሓልፍ። ሳልሳይ ደረጃ ወደ መዝሙር ምግባር ኣርኣያ ዝኾነና እቶም ባርናባስን ሳውልን እቶም ሃዋርያት ዝገበርዎ ኣብተን ሰለስተ ማሕበራት እንታይ ከም ዝኾነ ነጊሩና ኣሎ። ኣብ መማሕበሩ ሽማግለታት ምስ ሓረዩሎም ኢሉ ኣርእዩና ኣሎ። ኣብቲ ዝመጽእ ዘሎ ግዜ፣ እቲ ሳልሳይ ደረጃ ብማሕበር ደረጃ ኮይኖም መዋቕራዊ ዝኾነ ኣወቓቕራ ማሕበር፣ ሎካል ቸርች፣ በቶም ደቂ መዛሙርቲ ከመይ ጌራ ከም ትስረት፣ እቶም ደቂ መዛሙርቲ ህይወቶም ተሓልያ ኣብ እምነት ጸኒዖም ክነብሩ ከዓኒ ማሕበርን ኣገልገልቲ ከዓ ዘገልግልዎም ኣገልገልትን ከም ዘድልይዎም ክንርኢ ኢና። ንሎሚ ግና ኣብዚ ከኣኽለና እዩ። እግዚኣብሔር ይባርኽኩም። ኣብ በቦትኡ ኮይንኩም ትሰምዑ ዘለኹም፣ ኣብ ቤት ኣምላኽ ኮንኩም ትሰምዑ ዘለኹም እግዚኣብሔር ይባርኽኩም። ሓጺር ጸሎት ንኣምላኽና ስለ ዝተዛረበና ኣመስጊንና ብኡ ክንውድእ ኢና። ህያው ዝኾንካ እግዚኣብሔር ኣምላኽና፣ ቃልካ ልኢኽካ ስለ ዝመሃርካና፣ ከምቲ እተማሕጸናካ፣ ከምቲ ዝጸለናዮ ስለ ዘየሕፈርካና፣ ብመንፈስ ቅዱስ መሪሕካ ስለ ዝመሃርካና ነመስግነካ ኣሎና። ወጎይታ፣ እቲ እተዘርአ ቃል ኣብ ልቢ ሰማዕቲ ዝኣተወ ጸላኢ ከይሰርቆ፣ ከይወስዶ፣ ኣብ ልሙዕ መሬት ከም እተዘርአ ዘርኢ ኮይኑ ሱር ክሰድድ፣ ፍረ ክፈሪ፣ 60፣ 100፣ 30 ክፈሪ፣ ህይወት ሰምዑ ክልውጥ፣ በዛ ሰዓት እዚኣ ብስም ኢየሱስ ክርስቶስ እጽሊ ኣለኹ። ወእግዚኣብሔር፣ ሰብ ብሓይሉ ኣይብርትዕን እዩ። ብርታዐ ካባኻ እዩ፣ ሓይሊ ካባኻ እዩ እሞ እግዚኣብሔር፣ ነዞም ነዚ ቃልካ ዝሰምዑ እግዚኣብሔር ከተበርትዖም፣ ነቲ ቃልካ ክነብሩሉ ሓይሊ ክትቦም፣ መከራ ሓልፉ እንተሃልዮም ድማ እግዚኣብሔር ጎይታ ሰራዊት ንሲድራቅን ሚሳቅን ዓብድኔጎን ኣብቲ ሃልሃልታ ሓዊ ከተፍ ኢልካ ተረኺብካ ከም ዘድሓንካዮም፣ ወእግዚኣብሔር ኣብ ዘለውዎ መከራ ተረኸበሎም፣ ኣብ ዘለውዎ ጸበባ ተረኸበሎም። ኣብ ማእከል ሓዊ እንዲኻ ተረኺብካ። ወዲ ኣምላኽ የሱስ ክርስቶስ ሕጂ እውን ኣይተለወጥካን። ኣብ ዘለውዎ መከራ ተረኸበሎም። ኣብ ቤት ማእሰርቲ፣ ኣብ ስደት፣ ኣብ ጭንቀት፣ ኣብ ጥሜት፣ ኣብ ሓዘን፣ ኣብ ጓሂ፣ ኣብ ወጽዓ ዘለዉ፣ ዝጭነቑ ዘለዉ ዓበይትን ንኣሽቱን ተረኸበሎም። እምነት ከይክሕዱ ሓልዎም፣ ከይሕለሉ ሓልዎም። ከሓሕዮም ዝመጽእ ሰይጣን ውቕዓዮ። እምነቶም ይሓዙ፣ ኣብ እምነት ይጽንዑ፣ ኣብ እምነት ይደልድሉ። ክወስዶም ዝመጽእ ጋሻ ውሕጅ ኣይውሰዶም። ኣጽንዓዮም እግዚኣብሔር። ብትምህርቲ ንፋሳት ሓሶት ከይከዱ፣ ናብትን ናብትን ከልበትበት ከይብሉ ርድኣዮም። እግዚኣብሔር ኣምላኽና ሓቂ ፍልጦም፣ ሓቂ ግለጸሎም፣ ኣብ ሓቂ ጽንዓዮም፣ ኣባኻ ትኸሎም። ሓቂ ንስኻ ኢኻ ወዲ ኣምላኽ የሱስ ክርስቶስ። ኣባኻ ይረኸቡ፣ ኣብ ናትካ ስፍራ ይረኸቡ። እግዚኣብሔር ነዛ ሕጂ ብመንፈስ ተገሊጻ ዘላ መንግስትን ነታ ድሓር ከኣ ብኽብሪ ትግለጽን መንግስትን ይውረሱ። ተማቐልቲ እንሆ እዛ መንግስቲ እዚኣ ይኹኑ። እግዚኣብሔር ኣምላኽ ርዳእ፣ ርዳእ። ንስኻ ንሰብ ተዘይረዳእካዮ ሰብ ብሓይሉ ይብርትዕን እዩ። እግዚኣብሔር ኢድካ ስደድ። እግዚኣብሔር ርዳእ ህዝብኻ፣ ኣብ መከራ ዘሎ ህዝብኻ ርዳእ፣ ኣብ ስደት ዘሎ ህዝብኻ ርዳእ፣ ኣብ ዓቕሊ ጽበት ዘሎ ህዝብኻ ርዳእ። እግዚኣብሔር ብኹሉ ዓይነት ፈተና ዝፍተን፣ ብሕማም ይኹን ብስቓይ ዝፍተን፣ እግዚኣብሔር እምነቱ ትፍተን ዘላ ህዝብኻ ርዳእ። ብዝኸውን ዘሎ ኣብ ኩነታት ኣብ ከባቢ ብዝፍተን ሰብ፣ ወእግዚኣብሔር እምነቱ ትፍተን ዘላ ርድኣዮ። ኣብ ከባቢኡ ብዝነድድ ሓዊ ዝጭነቕ ዘሎ ህዝብኻ ኣብ እምነት ክጸንዕ ርድኣዮ። ወእግዚኣብሔር ምስ ህዝብኻ ኹን። ኣንታ ኣምላኽ እስራኤል ጽላል ህዝብኻ ኢኻ። ጓሳ እስራኤል ንስኻ ኢኻ። ጓሳ ህዝብኻ ንስኻ ኢኻ። ጓሳ ደቅኻ ንስኻ ኢኻ። ወዲ ኣምላኽ የሱስ ክርስቶስ ኣባጊዕካ ንስኻ ሓሉ። ኣባጊዕካ ሓሉ እግዚኣብሔር፣ ኣባጊዕካ ጽንዕ። ኩሉ ክብሪ ንኣኻ ንበካ፣ ስለ ዝሰማዕካና ተመስገን። ብሽም የሱስ ኣሜን። ኣምላኽ ይኹን። እግዚኣብሔር ይባርኽኩም።